ኩሉ ኩነታትና ዝልውጥ ዘጸብቕ ግበረልና። ንስኻ እትሪኦን ንስኻ ትሰምዖን ጸሎትን ለመናን ግበረልና። እንመሃሮ ቃልካ ድማ ኣምላኽና ቃልካ ምዃኑ ተረዲእና መገድና ዘቕንዕ፣ መወዳእታና ዘጸብቕ፣ ናብ ሰማይ ዘጠምት፣ ህይወትና ዝልውጥ ድማ ግበረልና። ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና ንህዝብናን ጎረባብትናን መንጎና ሰላም ሃበና። ናይ ሃገርናን ናይ ህዝብናን ሽግርን መከራን ከርተትን ሕሰምን ድማ ይኣክል በለና። እዚ ወርሓት እቲ ኣብ ሃገርና ወርሓት ቀውዒ ወርሓት ምህርቲ እሞ እግዚኣብሔር ኣምላኽና ዝበቖለ እኽሊ ካብ ነፋሪ ካብ ነጣሪ ድሒንካ ኣብ ፍረ ኣብ ምህርቲ ብጽሓሎም። ቅዱስ እግዚኣብሔር ኣምላኽና እዚ ኣብ መንጎ መናእሰያትና ደም ምፍሳስ እንሪኦ እንሰምዖ ዘለና በብሃገሩ ድማ ኣምላኽና ንኹሎም ሕሹኽ በለልና። ክደጋገፉ፣ ክረዳድኡ፣ ሓወይ ሓፍተይ ክበሃሉ ኣምላኽና ንስኻ ናይ ህድኣት መንፈስ ዓድሎም። ዝጥርንፍ፣ ዝሕብሕብ መራሒ ድማ ኣይትኽልኣና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ኣብ ሕማም ዘለዉ ጸሎት ዘኩርና ዝበሉና ኩሎም ኣስማቶም ትፈልጦም ኢኻ እሞ ብዓይኒ ምሕረትካ ጠምተልና። ኣብ ሓዘን ዘለዉ ጸናንዓልና፣ ተጨኒቖም ዘለዉ ርህወሎም። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ዕሩያን ጻድቅ ወሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ ኩሎን ሰማያት። እግዚኦ መሐረነ ክርስቶስ መልዐ 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ከምኡውን በእንተ እግዝእትነ ማርያም መሐረነ ክርስቶስ መልዐ 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። እዛ ሰዓት እዚኣ ምንባር ስጋ ጎይታና ኢየሱስ ክርስቶስ ኣብ መቓብርን መፈጸምታ ሰዓት መዓልትን እያ። ከምኡውን ድቃስ ኣምሳል ሞት ስለ ዝኾነ ከም መወዳእታ ግዜ ዕድመ ሰብ ትቑጸር። ናይ ምስጋና ጸሎት፣ ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣለና። ሰዊርናን ረዲኡናን እዩ። ሓሊውናን ኣቕሪብናን ተቐቢልናን ተማዕቂብናን ኣጽኒዕናን ክሳዕ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣን ብኹሉ ዘመን ህይወትናን ንዓ ብፍጹም ሰላም ክፍጽም ክሕልወና ኩሉን ዝኽእል እግዚኣብሔር ኣምላኽና ንልምኖ ኣለና። ኦ ጎይታና እግዚኣብሔር ኩሉ እትሕዝ ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእካናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዕቆብካናን ዘጽናዕካናን ክሳዕ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣለና። ኦ ጎይታ ይቕረ በለልና። ኦ መፍቀሪ ሰብ ስለዚ ንልምነካ ኣለና። ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትናን ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ ኣብ ዘዘለናዮ ቦታ እውን ኣርሕቕ። ዝጥዕምን ዝሓይሽን ኣዘልና። ተመንን ዕንቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ክፉእ ኣድሕነና። ባልሃና እምበር ናብ ፈተና ኣይተእትወና። ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ ምሕውም ዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ወኣምላክ ከም ሳህልኻ መሓረኒ፣ ከምቲ ዓብዪ ርህራሄኻ ኣበሳይ ደምስስ። ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳ ይፈልጥ ኣለኹ፣ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ብፍርድኻ ንጹህ ኾንካ ትርከብሲ፣ ኣነ ንኣኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ። እንሆ ብኣበሳ ተወለድኩ፣ ነይ ከኣ ብሓጢኣት ጠነሰተኒ። እንሆ ንሓቂ ኣብ ውሽጢ ኢኻ እትደልዮ፣ ኣብ ሓዊ እውን ጥበብ መሃረኒ። ምእንቲ ክጸርስ ብስምዒት ኣጽርየኒ፣ ካብ በረድ ክጽዕዱ ሕጸበኒ። እተን ዝቐጥቀጥካየን ኣዕጽምቲ ክሕጎሳስ ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ እውን ደምስሶ። ወኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ከኣ ውሽጢ ሓድስ። ካብ ገጽካ ኣይትደርብየኒ፣ ሓጎስ ምድሓንካ ምለሰለይ። ብፍቓደኛ መንፈስ እውን ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ወኣምላኽ ኣምላኽ ምድሓነይ ካብ ዕዳ ድማ ኣናግፈኒ። ልሳነይ ጽድቅኻ እልል ክትብለሉ እያ። ጎይታይ ኣፈይ ምስጋና ክነግር ንስኻ ክፈት። መስዋእቲ ባህ የብለካን እዩ፣ እንተዘይኮነስ መቕረብኩልካ ነረ። ንመስዋእቲ መራር ኣይትብህጎን ኢኻ እሞ፣ መስዋእቲ ኣምላኽ ስቡር መንፈስ እዩ። ወኣምላኽ ንስቡርን ቁጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ። መካትያት ኢየሩሳሌም ንዳቕ፣ ሽም መስዋእቲ ጽድቂ፣ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣራሑ ከቕርቡልካ እዮም። ሃሌሉያ። ጸሎት ግዜ ድቃስ ንክርስቶስ ንጉሰይን ኣምላኸይ ምስጋና ኣቕርበሉ፣ ሓጢኣተይ ክሓድገለይ ከኣ እልምኖ። ቃለ ህይወት፣ ቃለ ህይወት የስምዓልና። ተጸለየ ጸሎት ኣብ ቅድሚ እግዚኣብሔር ዓሪጉ መዓት ዘቑርር ምሕረት ዘውርድ ይግበረልና። ኣራይ ኣበይ መምህር መዛሙር ዶ ክትዕድሉልና? ኣራይ ኣበይ መጌታ። መዝሙር 130 መመሳርያ መስለኒ ሆም ኣይፎን ኢላ ኣትያ ደላ ወይ እወ፣ ጽቡቕ ኣሎ። 31 መዓዛ እዛ ቅዱሳን፣ 32 ረዘነት፣ 33 ዳክተር ጽጋብ፣ 34 ኣነ ክወስዳ እየ፣ 137 ናባኹም ኣበይ መርጌታ፣ 138 ኣባ ቀሺ፣ 141 እንደገና ማማ ሳራ፣ 141፣ 142 መዓዛ ቅዱሳን፣ 146 ረዘነት፣ 147 ዳክተር ጽጋብ፣ 148 ናባኹም ኣበይ መርጌታ። ሕራይ፣ ስለ ቃላቱ እግዚኣብሔር ዝተመስገነ ይኹን። ቃለ ህይወት የስምዓልና። መዝሙር 148። ሃሌሉያ። ንእግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ፣ ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣትን ፀሓይን ወርሕን ከዋኽብትን ኣመስግንኦ፣ ኣቱም ብሩሃት ከዋኽብቲ ኣመስግንዎ። ኣቱም ናይ ሰማያ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ። ንዘለዓለም ዓለም ኣቖሞም፣ ዘይሓልፍ ሕጊ ኸዓ ሃቦም። ንእግዚኣብሔር ካብ ምድሪ ኣመስግንዎ። ኣቱም ገበላት ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣሳሒታን ግመን ቃሉ ተስልጥ ህቦብላን፣ ኣቱም ኣኽራንን ኮረቢትን ኩልኹም ፈረይቲ ኣእዋምን ጽሕድታትን ኩልኹም ኣራዊትን ኩላትኩም እንስሳን ለመም እትብሉን ነፈርቲ ኣዕዋፍን ነገስታት ምድርን ኩላትኩም ኣህዛብን መሳፍንትን ኩላትኩም ፈረይቲ ምድርን ኣጓዝን ጎራዙትን ዓበይቲ ምስ ንኣሽቱ፣ ስሙ በይኑ ልዑል እዩ። ግርምኡ ኣብ ልዕሊ ሰማያትን ምድርን እዩ እሞ ንስም እግዚኣብሔር የመስግንዎ። ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቡ ህዝቢ የመስግኖ ኣሎ። ሃሌሉያ። ኣሜን። ሃሌሉያ። ቅዱስ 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 እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳተ። ስብሐት ይከ። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህፃን ከም ስርዓት ክገብሩሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ፣ ንኣምላኽ እውን ከምዚ እናበለ ባረኾ፣ "ወጎይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ" በለ። ምስጋና ንእግዚኣብሔር ኣምላኽ ይኹን። ኣሜን። ኦ ክርስቶስ ኣምላኽና፣ ኣምሴር ኣቦኻን መንፈስ ቅዱስን ሎምን ኩሉ ሳዕ ንሰግደልካ ኣሎና። ኣሜን። ክፍልታት ጸሎት ኣስሊ። ከመይ ኣምሲኹም ክቡራት ስድራ? ክፍልታት ጸሎት። እንሆ ኣብቲ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋየይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ ይርዕድን እንቅጥቀጥን ኣለኹ። እንከ ነፍሰየ ገና ኣብ መሬት ካብ ሃለኽስ ተነስሒ። ምኽንያቱ መሬት ኣብ መቓብር ኣይውድሶን እዩ፣ ኣብ ሞት ከኣ ዝዝክሮ የልቦን እሞ፣ ኣብ ገሃነሳት ዘመስግኖ የልቦን እሞ፣ ካብ ድቃስ ትኺ ተንሲእኺ ናብ መድሓኒኺ ብንስሓ ኣምላኸይ መሓረንን ኣድሕነንን እናበልኪ ተማህፀኒ። ስብሐት ለእግዚአብሔር ወወልድ መንፈስ ቅዱስ ወሐደ ኣምላክ ኣሜን። መዋእል ሰብ ዘይውዳእ ማማ ሳራ። ኦኬ፣ መዋእል ሰብ ዘይውዳእ። እዚኣ ዓለም እዚኣ ከዓ፣ ሶሪ። መዋእል ሰብ ዘይውዳእ። እዚኣ ዓለም እዚኣ ከዓ ንዘለኣለም ዝነብር እንተዝኸውንሲ፣ ነፍሰይ ንጹህ ዝኾነ ምኽንያት ምሃለወኪ ነይሩ። ግንከ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ምስ ዝቕላዕ፣ ኣብ ዓራት ሓጢኣት ተሰጢሕክስ፣ ኣብቲ ሸለልተኛን ከዳዕን ስጋኺ ከለኺ እንታይ እዩ እቲ ትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርህ ፍርድኻ እስንብድ፣ ነቲ ዘለኣለማዊ ፍርድኻ እንብርከኽ፣ በቲ መለኮታዊ ነጸብራቓዊ ብርሃንካ ኣንቀጥቅጥ ኣለኹ። ኣነ ህሱም ድኑስ፣ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባል ቀረጽ ኣብነት ብምውሳድ ኣፍ ልበይ እናወቃዕኩ፣ ኦ ኣምላኽ፣ ኣነ ገበነኛ እሞ ይቕረ በለለይ እብል ኣለኹ። ኣሜን። ይእዜኒ ወዘልፈኒ ወለዓለመ ዓለም ኣሜን። ኦ ንጽህቲ ድንግል ዓይነ ዓለም። እሺ፣ ሰላም፣ ከመይ ኣምሲኹም? ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ። ነቲ ኣብ ሕልና ከም ማዕበል ዝገላበጥ ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎት ምንቕቓሕ ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምኒ ኣላይት ኣደ ኢኺ። ኣደ ምንጪ ህይወት፣ ንጉሰይን ኣምላኸይን ጎይታይ ኢየሱስ ክርስቶስ ተስፋ ኢኺ። ክብሪ ንኣምላኽ ይኹን። ብሩኽ ምሸት። ኦ ጎይታ፣ በዛ ለይቲ እዚኣ ንዓሞ። ልኡላ። ሉሊት። ኧረ፣ ኧረ፣ ኧረ። ኦ ጎይታ፣ በዛ ለይቲ እዚኣ ንዓሞ ብዘይ ሓጢኣት ክሓድር ሓልወኒ። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ። ቅዱስ ስምካ ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልና ዘለና፣ ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ፣ ንስኻ ኸኣ ኣብ እውን ምግቢ ትህብ። ኦ ኣምላኽና መድሓኒናን፣ ኦ ተስፋ ኩሉ ወሰን ምድሪ ስምዓና። ኦ ጎይታ፣ ንስኻ ኢኻ ካብዛ ዓሌት እዚኣ ንዘለኣለም ትድሕነናን ትዕቕበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ ምሃረና። ኦ ጎይታ፣ ብሩኽ ኢኻ እሞ ሓቅኻ ኣረድኣና። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃልና። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንዓ ንተግባረ ኣእዳውካ ካብ ካብ ውሉድ ናብ ውሉድ መዕቆብየይ ስለ ዝኾንካ ኣይትንጸገኒ። ኦ ጎይታ፣ ንስኻ በደለይ በዲለ እየ እሞ መሓረኒ፣ ንነፍሰይ ኣድሕናን እንዳበልኩ እጽሊ ኣለኹ። ኦ ጎይታ፣ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወተይ ኢኻ፣ ብርሃንካ ድማ ኢና ብርሃን ንርኢ። ምሕረትካ ናብቶም ዝቐልጠፉ ክብሪ ኢኻ። ናብ ቅኑዓት ልቢ ትመጽእ ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካ ንዘለኣለም እትነብር ዘለኻ ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ፣ ሎሚን ኩሉ ሳዕን ንዘለኣለም ዓለም ኣሜን። ኦ ልዑል ጎይታ፣ ብኣኻ እመን፣ ንስኻ ምዝማረይ ሰናይ እዩ እሞ፣ ምሕረትካ ኣብ ጸጽባሕ ሓቅኻን ሓቅታትካ ድማ ለይቲ ለይቲ ኣዘንቱ። ትቕጽል? ኖ፣ ኖ። ውዳሴ ስሉስ ቅዱስ፣ መኣዛ ቅዱሳን። ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ካብ ቅድስቲ ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ኣብ ሳልሳይ መዓልቲ ካብ ምዉታን ተንሲኡ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ህያዋንን ምዉታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሓረና። ምስጋና ንኣቦን ወልድን መንፈስ ቅዱስን፣ ሎምን ኩሉ ሳዕን ንዘለኣለም ዓለም ኣሜን። ኦኬ፣ ክቕጽል ድየ? ኣባ ቀሺ። ኦኬ። ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጎይታ ሓጢኣትና ሕደገልና፣ ኦ ጎይታ በደልና ይጸብጽበልና፣ ኦ ጎይታ ኣበሳና ይቕረ በለልና። ኦ ጎይታ ንሕሙማት ህዝብኻ ኣብጽሓዮም እሞ ፈውሶም፣ መገሻ ንዝኸዱ ኣቦታትናን ኣዴታትናን ኣሕዋትናን ኣሓትናን ከኣ ኦ ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከኣ ነፍሰ ማዕርፍ፣ ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና፣ ልማኖና ከኣ ተቐበለልና። ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ። ኣሜን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና፣ ኦ ጎይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ኣስተስርየልና፣ ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ቅድስቲ ምልእቲ ጸጋ። ረዘነት። ኣይትስምዕን ኢኺ ዘለኺ ረዘነት። እሞ ደሓን ስጋዕ ትዳለዊ ንሳሙኤል፣ ዲያቆን ሳሙኤል። ኦ ቅድስቲ ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲተ ኣምላኽ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቑር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጎይታና ለምንልና። ትምኒት፣ ትምኒት ኣለኺ ዲኺ? እወ ኣለኹ። ከመይ ኣምሲኹም? እግዚኣብሔር ይመስገን። ኣይርእየን ዘለኹ። ኣይረአን ኣሎ? እወ። ቅዱስ ቅዱስ። ይረአ ኣሎ። ጽቡቕ ኣሎ። እስኪ እታ ኮምፒተር እስኪ ዕርያ ትምኒት። ደሓን ስጋዕ ተዐርያ ኣነ መለኹ። ቅዱስ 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 እግዚኣብሔር ጎይታ ሰራዊት፣ ሰማይን ምድርን ብኽብርኻን ብልግስናኻን ሙሉኣት እየን። ኦ ንኹሉ እትመልኽ እግዚኣብሔር ኣቦ መሓረና። ኦ ጎይታ ሰራዊት ኣምላኽ ሓይልታት ምሳና ኩን፣ ምኽንያቱ ኣብ ግዜ ሽግርናን ጭንቅናን ብጀካኻ ረዳኢ የብልናን። ኦ ኣምላኽ ኣባና ሕደር፣ ንበደልና ይቕረታ ምሕረት ግበረልና። እቲ ብድሌትናን ብዘይድሌትናን ዝገበርናዮ፣ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ግሁድን ዝኾነ ሓጢኣትና ምእንቲ እቲ ኣብ ልዕሌና ዝስመ ቅዱስ ስምካ ኢልካ ኦ ጎይታ ይቕረ በለልና። ኦ ጎይታ ከም ምሕረትካ ደኣ እምበር ከም ተግባርና ኣይኹን። በከመ ምሕረትከ ወአኮ በከመ ኣምላክነ ወአኮ በከመ አበሳነ በከመ ምሕረትከ ኣምላክነ ወአኮ በከመ አበሳነ። ኦ ጎይታ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጎይታ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣናዮ ንስኻ ርሕሩሕን መፍቀሪ ሰብን ስለ ዝኾንካ ምእንቲ እቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ ብሰላም ክንሓድር ሰላም ኣብ ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከኣ ናይ ሰላም መልኣክካ ልኣኸልና። ብጸጋን ብርህራሄን እቲ መፍቀሪ ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብኡን ምስኡን ክብርን ውዳሴን ግርማን ዘሎካ፣ ማዕሬኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግብኣካ ሕጅን ንዘለኣለም ዓለምን ኣሜን። ናይ ንስሓ መዝሙር፣ ናይ ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጎይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብኽብረት ዝገለልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን፣ ብሰናያት ዝተመላእኻን ርሕሩሕን፣ ነቶም ኣነ ዝቐደመዮም ሓጢኣተኛታት ትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ፣ ንኹሎም ናብ ድሕነት እትዕድም፣ ኦ ጎይታ ኣብዛ ሰዓት እዚኣ ናብ ኩሉ ሰዓታትን ልማናና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ። ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና። ካብ ኩሉ ክፉእ ሓዘንን ስቅያትን ብድኣና። ብህልውናኦም ቅንቆብ ብቅዱሳን መላእክትኻ ሓልወና። ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ፣ ኣሜን። ኦ ጎይታ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ፣ ፍስሕቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ክብርን ምስጋናን ንኣምላኽ ይኹን። ኣሜን ኣሜን። ቃለ ህይወት የስምዓልና። ኣቦና ዝተጸለየ ጸሎት፣ ዝተማህለልናዮ ምህልላ ኣብ ቅድሚ እግዚኣብሔር ዓሪጉ መዓት ዘቑርር፣ ምሕረት ዘውርድ፣ በረኸት ዘብዝሕ ይግበረልና። ስለ ቃላቱ እግዚኣብሔር ዝተመስገነ ይኹን። ሕራይ፣ ዝኸበርኩም ህዝበ እግዚኣብሔር፣ ነዚ ቅድስቲ ቤተ ክርስቲያን ትህቦ ናይ ዓርቢ ጸሎተ ሰርክን ከምኡውን መጽናዕቲ መጽሓፍ ቅዱስ ኣብ ዘዘለኹም ኾንኩም ግዜኹምን ስራሕኩምን ኣወሃሂድኩም ብኣንቃድዎን ብጥብኣትን ትከታተልዎ ዘለኹም ልዑለ ባህሪ ፈጣሪና ክሳብ ሰዓት እዚ ብደሓነ ሰላም ዓቂቡ ንምርኻብ ዘብቅዓና ናይ ባህሪ ምስጋና ይብጻሓዮ። ከምኡውን ንኹልኹም ቅድስቲ ቤተ ክርስቲያን እቲ ብሕቡእ ዝርኢ እግዚኣብሔር ሴተ ጻድቃን ኣስበ ትሑታን ይኽፈልኩም ትብል። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈለዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ደበሳ ቅዱሳን ይደብስኩም። ንኹላህና ኸኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። ኣብ ዝሓለፈ ግዜና፣ መልእኽቲ ሃዋርያ ቅዱስ ጳውሎስ ቀዳማይ ናብ ሰብ ቆሮንቶስ ምዕራፍ 12 ኢና ርኢና። ኣብዚ ዝረኣናዮ ክልተ ዓበይቲ ርእስታት ውህበት መንፈስ ቅዱስ ኢልና እቲ ወሃቢ መንፈስ ቅዱስ ሓደ ምዃኑ፣ እቲ ህያባት ግን ናይ ነፍሲ ወከፍና ከምቲ እግዚኣብሔር ዝመደቦ ክፈላለ ከም ዝኽእል፣ ኩሉ ህያባት ስለ ዝተፈላለየ ግን እቲ ስራሕ ጸጋ ከም ዘይፈላለ፣ ኩሉ እቲ ዝተዋህበና ጸጋ ንኽብሪ ኣምላኽ፣ ንድሕነትና፣ ንኣገልግሎት ቤተ ክርስቲያን ከነውዕሎ ከም ዘለና፣ በቲ ዝተዋህበና ውህበት ዕጉባት ክንከውን ከም ዘለና፣ ነቲ ዝተዋህበና ውህበት ከነለልዮ፣ ነቲ ዝተዋህበና ውህበት ክንዕቅቦ፣ ነቲ ዝተዋህበና ውህበት ከነሰጋግሮ ኣብቲ ቀዳማይ ኣርእስቲ ዝርኢና። እቲ ካልኣይ ከኣ፣ ኣብ ሓደ ኣካላት ብዙሓት ሰብነት ከም ዘለዉ፣ ኣብ ሓደ ሰብነት ብዙሓት ኣካላት ከም ዘለዉ፣ ነናቶም ስራሕ ከኣ ከም ዘለዎም፣ እንተኾነ ግን ናይ ኩላቶም ስራሕ ኣብቲ ሰብነት ከም ዝወሃሃድ፣ ማለት እግሪ ስርሑ ምኻድ እዩ፣ ዓይኒ ስርሑ ምርኣይ እዩ። ኩሎም ግን ኣብቲ ሰብነት ህይወት ከም ዝረኽቡ፣ እቲ ዓይኒ ካብቲ ኣካል ተተፈልዩ ህይወት ከም ዘይብሉ፣ እቲ እግሪ ካብቲ ኣካል ተተፈልዩ፣ ስለዚ ንሕና ኸዓ ብዙሓት ከለና ሰብነት ክርስቶስ ኢና ኢሉ ኣብቲ ውህደት፣ ኣብቲ ሕብረት ክሳብ ክንደይ በረኸት ከም ዘሎ ኢና ርኢና። ሎሚ ከም ፈቓድ እግዚኣብሔር ንርእዮ ቀዳማይ ቆሮንቶስ ምዕራፍ 13 ብዛዕባ ፍቕሪ እዩ። እዚ ምዕራፍ እዚ ኸዓ ፍልይ ዝበለ ትሕዝቶ ዘለዎ እዩ። ከም ፈቓድ እግዚኣብሔር ከተንብቡልና፣ ክተንብባልና ዝተዳለኹም እንተለኹም ዝጥዕመኩም ሓብሩኒ። ሕራይ መዓዛ ቅዱሳን። ኣለኹ። ሕራይ መዓዛ ቅዱሳን፣ ዕልልታ። ማማ ይንኣለም። ማማ ይንኣለም። ኦኬ። ሕራይ ኣዴና ይንኣለም ቀጽላ። መጀመርታ ስጋዕ ክንደየ? ክሳብ መጨረሻ፣ 13 እዩ ዘለዋ፣ ክሳብ መጨረሻ ኣንብባ ድሓን። እሺ፣ ክብሪ ንኣምላኽ ይኹን። ብቋንቋታት ሰብ መላእኽትን እንተዝዛረብ፣ ፍቕሪ ኸኣ ካብ ዘይህልወኒ፣ ከም ዘድሂ ኣስራዚ ወይስ ጭልጭል ከም ዝብል ጸናጽል ምኾንኩ። ትንቢት እንተ ዝህልወኒ፣ ኩሉ ምስጢራት፣ ኩሉ ፍልጠትን እንተ ዝፈልጥ፣ ኣኽራን ኽሳዕ ዝገዓዝ ከኣ ኩሉ እምነት እንተ ዝህልወኒ፣ ፍቕሪ ካብ ዘይትህልወኒ፣ ከንቱ ምዃኑ ነይሩ፣ ከንቱ ምኾንኩ ነይሩ። ኩሉ ገንዘበይ ከኣ ንድኻታት እንተ ዝዕድል፣ ስጋይ እውን ንምንዳድ ኣሕሊፈ እንተ ዝህብ፣ ፍቕሪ ካብ ዘይህልወኒ፣ ሓንቲ እኳ ኣይጠቕመንን እዩ። ፍቕሪ ዓቃል እያ፣ ፍቕሪ ለዋህ እያ፣ ፍቕሪ ኣይትቐንእን እያ፣ ፍቕሪ ኣይትጀሃርን፣ ኣይትንፋሕን፣ ኣይተስተሓፍርን፣ ናታ ኣይትደልን፣ ኣይተምርርን፣ ኣይትቕየምን እያ። ብሓቂ ትሕጎስ እምበር ብዓመፅ ባህ ኣይብላን። ኩሉ ትፀውር፣ ኩሉ ትኣምን፣ ኩሉ ተስፋ ትገብር፣ ኩሉ ትዕገስ። ፍቕሪ ከቶ ኣይተቋርፅን እያ። ትንቢት እንተሎ ንሱ ክስዕራ፣ ምዝራብ ቋንቋታት እንተሎ ንሱ ክውዳእ፣ ፍልጠት እንተሎ እውን ንሱ ክሰዓር እዩ። ማለት ሓደ ምቃል ንፈልጥ ኢና እሞ ሓደ ምቃል ከዓ ንንበ። ግናኸ እቲ ምልክት ምስ መፀ እቲ ምቃል ክሰዓር እዩ። ቆልዓ ከለኹ ከም ቆልዓ ተዛረብኩ፣ ልቢ ቆልዓ ነበረኒ፣ ከም ቆልዓ ሓሰብኩ። ሰብኣይ ምስ ኮንኩ ግና እቲ ነገር ቆልዓ ሓደግኩ። ሕጅስ ብመረፀን ዋግዋጋ ንርኢ ኣሎና። ሽዑ ግና ገፅ ንገፅ ክንርአ ኢና እሞ ሕጂ ምቃል እፈልጥ ኣለኹ። ሽዑ ግና ከምቲ ኣነ እተፈለጥኩ ክፈልጥ እየ። ሕጂ ግና እምነት፣ ተስፋ፣ ፍቕሪ፣ እዘን ሰለስተ እዚኣተን ይነብራ። ካብዚኣተን እትዓቢ ግና ፍቕሪ እያ። ክብሪ ንኣምላኽ ይኹን። ኣሜን፣ ኣሜን። ቃለ ህይወት የስምዐልና። ንጥቀመሉ ኣምላኽ ይሓግዘና። ኣሜን፣ ኣሜን፣ ኣሜን። ቃለ ህይወት የስምዐልና። ሓራይ፣ ዝኸበርኩም ህዝበ እግዚኣብሔር፣ ካብዚ ቀፂሎም፣ ጽማቕ ናይዚ ምዕራፍ 13 ዘቕርበልና፣ ሓውና መምህር ተኽለ ማርያም የመ። ንሓውና መምህር ተኽለ ማርያም መንፈስ ቅዱስ ዝዛረበሉ ኣንደበት ብኣፍ ሓውና ገይሩ መንፈስ ቅዱስ ክዛረበና፣ ንሕና ኸዓ ነቲ እግዚኣብሔር በገልገልቱ ገይሩ ዝዛረበና ቃል ክንዓቑሮ 30ን 60ን 100 ሰናይ ፍረ ክንፈርየሉ፣ ክንነብረሉን ክንድሕነሉን ናይ እግዚኣብሔር ቅዱስ ፍቓድ ይኹነልና። ኣውደ ምህረት ንመምህርና መምህር ተኽለ ማርያም። የቐንየለይ ኣቦይ ሙሉጌታ። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ኣቦታተይ ካህናት ካብ ሓጢኣተይ ፍትሑኒ። ኩላትኩም ተሳተፍቲ ናይዚ ጉባኤ ከዓ ኣብ ጸሎትኩም ዘክሩኒ። ሎሚ ከምቲ ኣቦና ኣቦይ ሙሉጌታ ዝበሉና ቀዳማይ ቆሮንጦስ ምዕራፍ 13 ክንርኢ ኢና። ሕጂ ብዛዕባ ፍቕሪ እያ ትዛረብ ማለት እዩ። ካብ 13 ስጋዕ 14 ዘሎ ዋላ ዝሓለፈ እውን 12 ብከምኡ ከም ዝጀመርና እዩ ዝነግረና። ኣብ መንጎ እቲ ብዛዕባ መንፈሳዊ ውህበታት ዝገበሮ ምይይጥ ብዛዕባ ዝበለጸ መገዲ ኣብቲ መጨረሻ ክነግሮም ከሎ ሲ እንታይ እዩ ዝበለጸ ካብዚ ትገብሮ ዘለኹም ካብቲ ህያባት ኩሉ ሲ ዝበለጸ ከርእየኩም እየ ኢሉ ብሎም ነይሩ እሞ እታ ዝበለጸት ሕጂ ፍቕሪ ምዃና ይገልጸልና ማለት እዩ። ብቐዳምነት ብዛዕባ ኣገዳስነት ፍቕሪ ይሕብር ካብ 1 ስጋዕ 3 ዘሎ ማለት እዩ። ድሕሪኡ ፍቕሪ እንታይ ምዃና እንታይ ከኣ ከም እትገብር ይገልጽ ካብ 4 ስጋዕ 8 ጥቕስታት ዘሎ ማለት እዩ። ሃዋርያ ጳውሎስ ፍቕሪ ዘለኣለማዊት ምዃና ቀጻሊት ምዃና፣ ብምዝዛም ምስቲ ግዝያዊ ዝኾነ መንፈሳዊ ውህበት ከኣ የነጻጽሮ ማለት እዩ። ስጋዕታ መጨረሻ ካብ 8 ክሳብ 13 ደላ ማለት እዩ። ኣብ ቆሮንጦስ ኣብታ ቀዳመይቲ፣ ምዕራፍ 12 ካብ 8 ስጋዕ 10 ደላ ሃዋርያ ጳውሎስ ብዛዕባ መንፈሳዊ ውህበታት፣ ይዛረብ። ግን ኣብ መጨረሻ እንታይ ይብሎም? ካብኡ ዝበልጽ ዝያዳ ኣሎ። ሕጂ ሓንቲ ካብኣተን ከኣ ብቋንቋታት ምዝራብ እያ ነይራ ካብቲ ውህበታት ተዋህበ ማለት እዩ። ሕጂ ግን ዝበለጸ መንገዲ ዝበለጸ ፍቕሪ ምዃኑ ይገልጽ። እዚ ከኣኒ ኩሉ ሃሊካ እንድሕር ፍቕሪ ደየሎ ዋላ ሓንቲ ኮንቱ ምዃኑ እዩ ዝገልጽ ማለት እዩ። ስለዚ እተፈላለየ መንፈሳዊ ውህበታት ወይ ይውሰድ ወይ ይወሃብ ማለት እዩ። ግን ብዘይ ፍቕሪ ኮንቱ ከም ዝኾነ ይሕብር። እቲ እትገብሮ ነገር ሲ ንዓኻ ጥቕሚ ወይ ከዓ ኣንነትካ ደኣ እዩ እምበር ንክብሪ ኣምላኽ ኢልካ ኣይትገብሮን ኢኻ ዘለኻ ማለት እዩ። ዋላ እቲ ውህበት እኳ ካብ እግዚኣብሄር እንተኾነ ብዘይ ፍቕሪ እንተ ደኣ ትገብሮ ኣለኻ ኮንካሲ ንዓኻ ኣንነት እዩ። ከም ንኣብነት ሕጂ ኣብቲ ካልእ ትንታነ ዘምፅኦ ሲ ክትወፊ ከለኻ ገንዘብ ይኹን ወይ ዝኾነ ነገር ይኹን ከም ጌጋ ኮይኑ ክስማዕ ይኽእል እዩ። ግን እንተ ደኣ እቲ ዝገበርካዮ ሲ ሰብ ክፈልጦ ኢልካ እሞኒ ክፅዋዓለይ ኣለዎ፣ ሽም ክግለፀለይ ኣለዎ ወይ ከምዚ ክግበረለይ ኣለዎ ኢልካ እንተ ደኣ ትገብር ኮንካ፣ እንድሕር ከምኡ ይግበርኒ ኢሎምኻ ከዓ ነቲ ነገር እሞ ደሓን ግደፍዎ እንተ ደኣ ትብል ከምዚ ዓይነት እንተ ደኣ፣ I hope ከምኡ ዝብል ሰብ ኣይህሉን ይኸውን። ግን ሕጂ እዚ ንኣንነት እዩ ደኣ እምበር ናይ ብሓቂ ብፍቕሪ ተበጊሱ ዝህብ ዘሎ ሰብ ኣይኮነን ማለት እዩ። ሕጂ ነዚ ከምዚኢታት እዩ ነቲ ፍቕሪ እንተ ደኣ ዘይብሉ ሲ ኩሉ ከንቶ እዩ። ዋላ ህይወትካ እውን እንድሕር ኣጥፊእካ ግን ፍቕሪ እንተ ደኣ ዘይሓዊስካላ ከንቱ እዩ ዝብሎ። ብቋንቋታት ሰባት መላእኽትን እንተ ዝዛረብ ነይረ ግናኸ ብዘይ ፍቕሪ እንተተጠቀምኩሉ ከንቱ እዩ ይብሎ ኣሎ። ንዝኾነ ይኹን ህያብ፣ ዋላ ትንቢት ይኹን፣ ዋላ እቲ ምስጢራት ይኹን፣ መላእኽቲ ኣምላኽ ምብጻሕ፣ ኩሉ እዚ ብደይ ፍቕሪ እንተ ደኣ ትገብሮ ኮንካሲ ኩሉ ከንቱ ምዃኑ ጥራሕ እዩ ዝገልጽ ዘሎ። ሕጂ ዝለዓለ ደረጃ ተኣምራት ናይ ምግባር ህያብ እንተ ኣልዩካ፣ ዋላ እሱ እውን እንተ ደኣ በጺሕካዮ፣ ፍቕሪ እዚኣ እንተ ዘይሃልዋትካ ግን ከንቱ እዩ። ሓደ ሰብ ንጥቕሙ ኢሉ ወይ ከዓ ንውዳሴ ከንቱ ኢሉ ክህብ ይኽእል እዩ። ሕጂ እዚ ከዓ ኣብ ቅድሚ ሰብ ትገብሮ ነገራት ማለት እዩ። ካብዚ ከምዚ የድሕነና። ምክንያቱ እታ ዓስብኻሲ ረኺብካያ ኢኻ ማለት እዩ። ኣቑሑ ጥራይ ዘይኮነስ ሰብነተይ እውን እንተ ዝህብ፣ እዚ ኩሉ መስዋእትታት ከዓ ብዘይ ፍቕሪ ዋጋ ዘይብሉን ዘይረብሕን እዩ። ዝኾነ ነገር ይኹን ትገብሮ ንክብሪ ኣምላኽ ኢልካ ደይትገብሮ እንተ ደኣ ኮንካ ከንቱ እዩ። እንድሕር ንጥቕምኻ ኮይኑ ኣብኣ እያ ትተርፍ ማለት እዩ። ኣብዚኣ ትተርፍ። ፍቕሪ ንኩሎም ሰባት ዓቃል እያ። ብኩሉ ድኻም ጻድቃን ትሳቐ፣ ንኩሉ እከይ ሓጥእ ክሳብ መወዳእታ ንእከይ ብሰናይ ንምስናፍ ኣብ ዝገበሮ ነፍሲ ወከፍ ስጉምቲ ከኣ ህያውነትን ንጽህትን ልስልስትን ወይ ከኣ ላዛ ዘለዋን እያ። ምክንያቱ ነገር ኣይትፈቱን እያ፣ ዋላ እቲ ናታ እውን ኣይትፈቱን እያ። ናይ ብሓቂ ቅንኢ በቲ ናይ ካልእ ሰብ ጽቡቕ ዘይሕጉስ ይገብረካ። ምሳሌ ከኣ ናይ ቃኤል እዩ። ቃኤል ብናይ ሓዉ ጽቡቕ ሰናያት በቲ እግዚኣብሄር ዝረኣየሉ ማለት እዩ፣ ብኡ ቀኒኡ። እዚ ኤንቪ ዝበሃል ብእንግሊሽ ጽብቕቲ ቃል ደላታ፣ እሱ ከኣ ብናይ ካልእ ሰብ ብናይ ሓውኻ ጽቡቕ ሕማቕ ይስምዓካ ማለት እዩ። ኣብ ክንዲ እቲ ጸጋታት ዘለካ ናትካ ምርኣይሲ ጸጋ ናይ ሰብ ካልእ ርኢኻ ወይ ከዓ ውህበት ናይ ካልእ ሰብ ርኢኻ ምቕናእ እሞኒ ብእኡ ከዓ ሕማቕ ዝስምዓካ ማለት እዩ። ምክንያቱ ከምዚ ትገብር ተደኣ ኮንካ እቲ ናትካ ጸጋታት ኣይትሪኦን ኢኻ ዘለኻ ማለት እዩ። ንዓኻ ዝተዋሃበካ ህያብ ንኻልእ ሰብ ዘይተዋሃቦ ኣሎ። ንሱ እስኻ ኣይትርእን ኢኻ ዘለኻ፣ ግን ናይ ካልእ ሰብ ዝተዋሃቦ ንዕኡ እንዳረኣኻ ብእኡ ብሕማቕ ትምኒት ትምነ ኣለኻ ወይ ከዓኒ ሕማቕ ስምዓካ ኣሎ። ንዓኣቶም ሕማቕ ኢኻ ትምነ ዘለኻ ማለት እዩ። ልክዕ ከም ናይ ቃኤል። ፍቕሪ በቲ ብሓቂ ዘለዋ ውህበት ኣይትምካሕን። ምክንያቱ ዝተዋሃብናዮ ዝኾነ ነገር ሲ ብኣምላኽ ባዕልና ደምፃናዮ ነገር የለን። እዚ ከዓ ፍቕሪ እንድሕር ኣለካ ከዓ እዚ ኣይትገብርን ማለት እዩ። ኣይትሕበንን እያ፣ ኣይትዕበን እያ ከዓ። ንነፍሳ እውን ኣይትነፍሕን እያ። ወይ ከዓ you don't get boost መሻሎ። ከምዚ ኣነ ከምዚ እንደ፣ ኣነ ከምዚ እንደ ኢላ ፍቕሪ ከምኡ ኣይትብልን እያ። ኩሉ ግዜ ለጋስ እያ። ፍቕሪ ንጽቡቕ ጠባይ ወይ ንጽቡቕ ስነ ምግባር ኣይተዳኽምን እያ። እዚ ከዓኒ ጽቡቕ እንዳረኣኻሲ ሕማቕ ኣይትገብርን እያ፣ ወይ ከዓ ንዕኡስ ክትክትሎ ኣይትፍትንን እያ፣ ኣይትቃወምን እያ ማለት እዩ። ፍቕሪ ስስዐን ኣድልዎን የብላን። ብቐሊሉ ኣይትቁጣዕን እያ። ዓቕሊ ኣለዋ ብሓቂ። ብቐሊል ኣይትሓርቕን፣ የግዳስ ንቁጥዓ ኣብ ትሕቲ ምቁጽጻር ተእትዋ። ክብርን ምስጋናን ንእግዚኣብሔር ይኹን። ከምዚ ከዓ ኢና ክንደሊ ዝግባኣና። ንከምዚ ከዓ ክንወሃብ ክንልምን ኣለና። That's all we have to do። ካልእ ዋላ ሓንቲ ንገብሮ እምነት ኣይክፈሎን። ግን ናይ ብሓቂ ኢልናስ ክንልምን ኣለና። ነቲ ዝደልዩ ነገር፣ እዚ ከዓ ፍቕሪ ዓቢ ስለ ዝኾነ ክንልምን ኣለና። ፍቕሪ ንእከይ ብእከይ ክትምልሶ ኣይትደልን እያ። ፍቕሪ ብሓጢኣት ኣይትሕጎስን። ዝኾነ ይኹን እከይ ነገር ምስ ዝርከብ ብጓሂ እያ እትመልእ። ብናይ ሰብ ሕማቕ ነገር ብናይ ሰብ ክፉእ ነገር ንሕጎስ ሰባት እንተ ደኣ ኣለና፣ እዚ ናይ ኣምላኽ ኣይኮነን፣ ናይ ሸይጣን እዩ። ብናይ ሰብ ጽቡቕ ነገር እንተ ደኣ ንሕጎስ ኮይንና ግን፣ እዚ ኸዓ ናይ ኣምላኽ እዩ። ምኽንያቱ ሲ ሓቂ ዝዛረብ እዩ ዝብሎ። ሓቂ ዝዛረብ ሰብ ሲ መንፈስ ቅዱስ ብውሽጢ ኮይኑ ዝደርኾ እዩ ደኣ እምበር ካብ ነፍሱ ዘምጽኦ ኣይኮነን። እዚኣ ኸዓ ምስታ ፍቕሪ ትኸይድ እያ ማለት እዩ። ፍቕሪ ብሓቂ ብዓወት እያ እትሕጎስ። ሰብ ክሕጎስ ከሎ ትሕጎስ ምስኡ ማለት እዩ። ሰብ ክጉሂ ከሎ ኸዓ ትጉሂ። ምኽንያቱ እቲ መጽሓፍ ከዓ ከምኡ እዩ ዝብለና። ከምቲ ከውሒ ምስ ማዕበል ዝጻወር ፍቕሪ ንማዕበል እከይ ትጻወሩ። ዋላ ሕማቕ እንዳገበረካ ሰብ ዋላ ሓንቲ ሕማቕ ኣይትገብርን ማለት እዩ። ነቲ ሕማቕ ብጽቡቕ ትፈልዮ። ፍቕሪ ዘይተጠራጥርን እትጥርጠርን ኣይኮነትን። ንሳ ኣይትጥርጠርን እያ፣ ኣይትጠራጠርን እያ ከዓ። ፍቕሪ ነታ ዝበለጸት ፍቕሪ ተስፋ ትገብር። ተስፋ ትነብር፣ ፍቕሪ ከዓ ተስፋ ትህብ ማለት እዩ። ፍቕሪ ብትዕግስቲ መስጎግትን መከራን ትጻወር፣ ዘየቋርጽ ጽንዓት ኣለዋ ማለት እዩ። ኣብቲ መትከላ ጠጠው ምስ በለት ኣይትቕየርን እያ። ፍቕሪ ካብ ኩሉ ዝበለጸ ምዃና ብኹሉ እቲ እተነጻጽረሉ ነገር ከም እትልዕል ተራእዩ እዩ። እዚ ኸዓ ኣብ ፍቕሪ ዘሎ ሰብ፣ ኣብ ኣምላኽ ተጸጊዑ ዘሎ ሰብ ማለት እዩ፣ ዓወት ናይ ግድን እዩ፣ ክዕወት ናይ ግድን እዩ። ዋላ ኣብዚ ይኽፍኣዮ፣ ኣብዚ ድኾነ ይኹን ደኣ እምበር፣ መጨረሻ ግን ዘለኣለማዊ ዓወት ከም ዘለዎ ሲ ርጉጽ እዩ ማለት እዩ። ፍቕሪ ዘለኣለማዊትን ዘይትጠፍእን እያ። እቲ ካልእ ኩሉ ውህበታት ክጠፍእ ይኽእል እዩ፣ ፍቕሪ ግን ኣይትጠፍእን እያ ማለት እዩ። ውህበት ንምንባይ ከቋርጽ እዩ። እዚ ትንቢት ማለት እዩ፣ ከቋርጽ እዩ። ብቋንቋታት ናይ ምዝራብ ውህበት ንግዚኡ እዩ። እቲ መንፈሳዊ ውህበት እተባህለ ልዕሊ ባህርያዊ ፍልጠት እውን ግዜያዊ እዩ፣ ንሱ እውን ክሓልፍ እዩ። እዚ ኩሉ እተዋህበ ግዜ እታ ቤተክርስትያን ኣብ ዘይበሰለትሉ ወይ ከዓ ነፍቲ መጀመርታ ዝነበረትሉ እዋን ዝነበረ ጥራይ እዩ። እቶም ኣዝዮም ጥበበኛታት ዝኾኑ ሰባት ብዛዕባኦም ሓጺርን ጸቢብን ዘይፍጹምን ምርዳእ ጥራይ ዘይኮነስ ብዛዕባ ዓሚቕ ነገራት ኣብ ኣምላኽ እውን ይፈልጡ እዮም። ሕጂ ክፈልጡ ይኽእሉ እዮም ንመጨረሻ ደኣ እምበር፣ ዋላ እቶም ኣዝዮም በላሕቲ ዝኾኑ ሰባት ሲ ኩሉ ነገር ይፈልጡ እዮም ማለት ኣይኮነን። እቲ ዝፈልጥዎ ሲ ቁሩብተ እዩ። ሓደ ኤክስፐርት ናይ ሓንቲ ነገር ብዙሕ ክፈልጥ ይኽእል እዩ። ኣምላኽ ግን ናይ ኩሉ ነገር ኩሉ ይፈልጥ። ኣምላኽ ናይ ኩሉ ነገር ኩሉ ይፈልጥ። ሰብ ግን ናይ ሓንቲ ነገር ብዙሕ ነገር ክፈልጥ ይኽእል። ኩሉ ዘይኮነስ ብዙሕ ነገር ክፈልጥ ይኽእል። እቶም ደቂ ሰባት ኣብ ኣምላኽ ተዋሂብዎም እተነበይዎ ትንቢታት እውን እንተኾነ ንኹሉ እቲ ኣብ መጻኢ ዘጋጥም ፍጻሜታት ኣይገልጾን እዩ። ዋላ እኳ እቲ ትንቢት ይሃልዎም፣ ዋላ ዝኾነ ነገር ህያባት ይሃልዎም ደኣ እምበር ንኹሉ ኣይፈልጥዎን እዮም ማለት እዩ። ነታ ተዋህበቶም ጥራሕ እዮም። ምኽንያቱ ትንቢት ማለት እቲ ኣምላኽ ዝለኣኸካስ ምዝራብ ማለት እዩ። ይገልጸሎም፣ ይዛረቡ፣ መልእኽቶም ንሱ እዩ። ክሳብ ክገብሩ ከዓ ዝኽእሉ ካብኣ ንላዕሊ ክውስኹላ ኣይክእሉን እዮም፣ ከጉድሉላ እውን ኣይክእሉን እዮም። እቶም ዘይፍጹማት ምስ ሞቱ ኣብታ ዳሕረወይቲ መዓልቲ ናብ ፍጹማት ክሰግሩ እዮም። እዚ ከዓ ኣብዚ ሕጂ ዘለናዮ ኣይፍጹማትን ኢና። ኣብታ መጻኢት ህይወት ግን ምስ ክርስቶስ ምስ ተሓወስና፣ ምስ ክርስቶስ ኣብቲ ትንሳኤ ሙታን ምስ ኮነ ማለት እዩ፣ ሽዑ ፍጹማት ክንከውን ኢና። እሱ እዩ ከዓ ተስፋና። ኣብዚ ዘለናዮ እዋናት ፍልጠትን ምስቲ ደሓር ዝህልወና ፍልጠትን ክጸራረብ ከሎ፣ እቲ ዘለናዮ ፍልጠት ፍልጠት ህፃናት እዩ ይብሎ። ምክንያቱ እቲ ንፈልጦ ሲ ብጣዕሚ ብጣዕሚ ሒደት እዩ ማለት እዩ። ደሓር ንፈልጦ ግን ጋህዲ ክኸውን እዩ። ሃዋርያ ጳውሎስ እንታይ እዩ ዝብል? ሰብኣይ ምስ ኮንኩ ዘረባይ ሓሳበይን ምስትውዓለይን ወይ ከዓ ምስ ስምዒታተይን እቲ ናይ ቆልዓ ዝነበረ ናይ ዘረባ ሰብኣይ ተቐየረ። ምክንያቱ ቆልዓ ከለኹ ናይ ቆልዓ ይገብር ነይረ፣ ሰብኣይ ምስ ኮንኩ ናይ ሰብኣይ ክገብር ጀሚረ። እዚ ከዓ ልክዕ ከምኡ ኢና ክንከውን ማለት እዩ። ሕጂ ኣይፍፁማት ኢና፣ ፍፁማት ምስ ኮንና ግን ናይ ፍፁማት ስራሕ ኢና ክንገብር፣ እቲ ፍፁም ዝኾነ ነገር ከዓ ክንሪኦ ኢና ማለት እዩ። እዚ ከዓ ኣብታ ካልኣይቲ ምፃእ ምምፃእ ጎይታ ክፍፀም እዩ። ንዓ ኢና ከዓ ንፅበ ዘለና፣ ብተስፋ ብፍቕሪ ከዓ ንፅበያ ማለት እዩ። ሕጂ እዚ መስትያት ዝብሎ ዘሎ እቲ ምስሊ ወይ ከዓ ዝነፃፀር ከሎ እቲ ምስልታት ንፁር ኣይነበረን። ሕጂ ናይ ብሉይ ኪዳን ይነግረና። ብሉይ ኪዳን ሲ እቲ ሓድሽ ኪዳን ኣብኡ እዩ ነይሩ፣ ወይ ከዓ እቲ ሓድሽ ኪዳን ሲ ንፁር ኣይነበረን። ኣብ ብሉይ ኪዳን ግን ነይሩ እዩ። ሕጂ ንሕና ከዓ ዝደለናዮ ከዓኒ ዳርጋ ከምኡ ህይወት እዩ። ምክንያቱ ንፈልጦ ኢና ንብል፣ ግን ንፈልጦ ከዓ ኣይኮንናን። ጎይታ ምስ መፀ ግን ኩሉ ንፁር ክኾነልና እዩ ማለት እዩ። ተሸፊኑ ዘሎ ነገራት ክበርሃልና እዩ። ዝደኸመ ዝሃሰሰ ብዛዕባ መለኮታዊ ነገራት ዘለና ፍልጠት ዘይፍፁምን ዘይተማላእን እዩ። ምክንያቱ ሙሉእ ኣይኮነን ሕጂ፣ ወይ ከዓ ፍፁም ኣይኮነን። ደሓር ግን ፍፁም ክኾነልና እዩ፣ ሙሉእ ከዓ ክኾነልና እዩ። ገፅ ንገፅ ምስ ንርኢ ማለት እዩ። ብዘይ መጎልበቢ ወይ ብዘይ ብንፁር። ሕጂ ግና ዓቕምና ድሩት እዩ። ኣብዚ እዋን እዚ ዓቕምና ናይ ብሓቂ ድሩት እዩ። ደሓር ግን ዓቕምና ድሩት ክኾን ኣይኮነን። ምክንያቱ ኩሉ ክወሃበና እዩ። ግናኸ እቲ መጎልበቢ ምስ ተቐልዐ፣ እቲ ሙሉእ ራእይ ከዓ ኣብ ቅድሚ ክርስቶስ ምስ መፀ፣ ከምቲ ኣነ ዝፈልጦ ክፈልጦ፣ ከምቲ ኣምላኽ ብንፁር ዝፈልጠኒ ኣነ ከዓ ብንፁር ክፈልጦ እየ። ከምቲ ኣነ ዝፍለጦ ክፈልጦ፣ ከምቲ ኣምላኽ ብንፁር ዝፈልጠኒ ኣነ ከዓ ብንፁር ክፈልጦ እየ። ምክንያቱ ንክርስቶስ ሽዑ ኢና ኣፀቢቕና ክንፈልጦ ንኽእል ማለት እዩ። ኩሉ ምስ ተገለፀ እቲ ተሸፊኑ ዘሎ ነገራት ክርሕቀልና እዩ ማለት እዩ። ዋላ ሓንቲ ኣብ መንጎናን ኣብ መንጎኡን ዋላ ሓንቲ የለን። ሽዑ ኩሉ ንፁር ክኾነልና እዩ። እምነትን ተስፋን እቲ ፍሉይ ውህበት ምስ ተወድአ ፍቕሪ እትነብር፣ እዞም ሰለስተ እዚኣቶም ወትሩ ኣየድልዩን ዝኾኑ ንሕድሕድና እዮም፣ ንድሕነትና እዮም። እቲ ተስፋን እቲ ፍሉይ ውህበትን ዝብሎ ብፍቕሪ እንተ ደኣ ነይሮም፣ እዚኣቶም እውን ብዘይ ፍቕሪ እንተ ደኣ ነይሮም ማለት እዩ። ፍቕሪ ምስ ተክኦም ወይ ከዓ ፍቕሪ እንተ ደኣ ኣልይዎም ንኩሉ ግዜ ንድሕነትና ክኾኑ እዮም። እንተ ደኣ ደየለ ግን እዞም ሰለስተ ነገራት እዚኣቶም እውን ክጠፍኡ እዮም። እቶም ዘደንቑ ህያባት ግና ከምኡ ኣይኮኑን። ፍቕሪ ኣብ መንጎ ኣሕዋት ዘላ መጥመሪ እያ ወይ ከዓ መእሰሪት እያ። ብደይ ፍቕሪ ዋላ ሓንቲ ነገር ክንገብር ኣይንኽእልን ኢና። ንዓና ንኩላትና ሓደ ትገብረና ከዓ ፍቕሪ እዩ። ፍቕሪ ከዓ ክርስቶስ እዩ ማለት እዩ። ምክንያቱ እቲ ሓድነት ናትና ብክርስቶስ እዩ። እምነት ምስ ኣምላኽ ዘለና እያ። እዚኣ ኢኻ እታ ተስፋ። ተስፋ ከዓ ስለ ርእስና እያ። እምነትን ተስፋን ክስረዛ እዩ። እምነት ብዓይኒ ክትካእ እያ፣ ተስፋ ድማ ብሓቂ ክትፍፀም እያ። ፍቕሪ ግና በይና ኣይክትወድቕን እያ፣ ወይ ከዓኒ ኩሉ ግዜ ዘለኣለማዊት እያ ማለት እዩ። ዝዓበየት ስለ ዝኾነት እምነትን ተስፋን ክስረዛ እየን። እዚ ክብል ከሎ ሲ ክጠፍኣ እየን ማለት ኣይኮነን። እንታይ ደኣ ክግለፃ እየን። እቲ እምነት ሙሉእ እምነት ክኸውን እዩ። እቲ ተስፋ ከዓ ብሩህ ክኸውን እዩ። ምክንያቱ ክስረዛ ክብላ ከለዋ ሲ ከምዚ ክድምሰስ እዩ ማለት ኣይኮነን። እምነት ብዓይኒ ክትተካ እያ፣ ክንሪኣ ኢና። እታ እምነት ናይ ብሓቂ እምነት እታ ንብላ ዘለና ሕጂ ብተስፋ ንፅበያ ዘለና እምነት ሽዑ ግህዶ ክትኮነልና እያ። እታ ተስፋና ከዓ ሽዑ ብርሃን ክትከውን እያ ማለት እዩ። ብሓቂ ክትፍፀም እያ። እቲ ብተስፋ ንፅበዮ ዘለና ሲ ፍፁም ክኾነልና እዩ ማለት እዩ። ፍቕሪ ግን በይና እዩ። ፍቕሪ ግን ኣብኡ እውን ንሳ እያ ዘለና። ምክንያቱ ኣይክትወድቕን እያ፣ ዘለኣለማዊት እያ፣ ንሳ ከዓ ዝዓበየት እያ ማለት እዩ። I hope ቁሩብተይ በሪሃ ክትከውን ተስፋ ገብር። ብዛዕባ ፍቕሪ እቶም ኣቦታት እንታይ ኢሎም ክንብል እንተ ደኣ ኮይንና፣ ሕጂ ፍቕሪ ርእሲ ሃይማኖት እያ። ርእሲ ዘይብሉ ከዓ ምዉት እዩ። ሕጂ እንተ ደኣ ፍቕሪ ዘይብልና ሃይማኖት የብልና፣ ንሕና እውን ምዉታት ኢና ማለት እዩ። እዚ ከዓ ኣምብሮሲዮስ ዝበልዎ እዩ ማለት እዩ። እቲ ፍልጠት ዘይኮነ ዝሓልፍሲ እቲ ኩነታት ናይቲ ፍልጠት ክፋል እዋን እዩ ዝሓልፍ። ደሓር ግን ብዙሕ ክንፈልጥ ጥራይ ዘይኮነስ ካብኡ ዝዓቢ እውን ክንፈልጥ ኢና። እዚ ከዓ ሴንት ጃን ክሪዞስቶም ዝበሎ እዩ። እቲ ፍልጠት ዘይኮነ ክሓልፍሲ እቲ ግዜ እቲ ኩነታት ክሓልፍ እዩ። ምክንያቱ ካልእ ግዜ ኢና ኣብቲ ተስፋ ዘለና ማለት እዩ። ምስ ኣምላኽ ምስ ተሓወስና ወይ ከዓ ኣብቲ ካልኣይ ምጽኣት ንብሎ ማለት እዩ። ኩሉ ነገር ሙሉእ ብሙሉእ ብምፍላጥ ዘይኮነስ ሙሉእ ብሙሉእ ብምዝዛም ክጠፍእ እዩ። እዚ ከዓ እቲ ንፈልጦስ ምስ በርሀ ክትካእ እዩ ማለት እዩ። እዛ ናይ መጨረሻ ዘላ ከዓ ሕጂ ብክፋል ንፈልጦን ንርድኦን ኣለና። ምክንያቱ we only know portion ወይ ከዓ ቁርጥ ጥራሕ ኢና ንፈልጥ። ሕጂ ግን ሽዑ ግን ይብል፣ ሽዑ ግን እቲ ፅላሎት ዘይኮነስ እቲ ብዛዕባ ዕብየቱን ዘለዓለምን ኣምላኽ ክገልጽ ሓቂ ኣብ ቅድሚ ኣዒንትና ብዘይ መጎልበቢ ክበርህን ክእውጅን ከሎ ምስኡ ዝኾነ ነገር ክንርዳእ ኢና። እዚ ከዓ ሕጂ ቁሩብተ ኢና ንርኢ ዘለና፣ ካልእ እውን ብተስፋ ንጽበዮ ኣለና። ሽዑ ግን ኩሉ ግሉጽን ብሩህን ክኸውን እዩ። እዚ ከዓ ብኽብሪ ኣምላኽ ይኾነልና እሞ ክብርን ምስጋናን ንእግዚኣብሔር ኣምላኽና ይኹን። ጽን ኢልኩም ስለ ዝሰማዕኩምና ከዓ ኣብ ትግብርዎ ጸሎት ኩሉ እግዚኣብሔር ጽን ኢሉ ይስማዕኩም። ክብሪ ንኣምላኽ። ኣሜን ኣሜን። ስለ ቃላቱ እግዚኣብሔር ዝተመስገነ ይኹን። ኣሜን ኣሜን። ኣቦና መምህር ተኽለማርያም ቃለ ህይወት የስምዓልና። ኣሜን። ቃለ ህይወት የስምዓልና። እቶም ሰማዕና ከዓ ቃለ ህይወት የስምዓልና። 30ን 60ን 100 ሰናይ ፍረ ኣብ ውሽጥና የፍርየልና። ነቲ ዝሰማዕናዮ ቃል ክነብረሉን ከነገልግለሉን እግዚኣብሔር ቅዱስ ፍቓድ ይኹነልና። ሕራይ ናይ መዝሙር ግዜና ኣኺሉ ኣሎ። ንመዝሙር ዝተዳለኹም ዝጥዕመኩም ዝተዳለኸን ካልእ ተዘይሃልዩ ኣነ ኣለኹ ኣቦናይ። ሕራይ ሕራይ ቀጽሊ ትምኒት ሓፍትና። ኩሉ ትኽእል ኢኻ ነቲ ዝመደብካዮ ዝኽልክል የለን። እግዚኣብሔር ሓያል ፍቕሪ እንዲኻ ንዘላለም ዓኻ ኸመስግን። ኩሉ ትኽእል ኢኻ ነቲ ዝመደብካዮ ዝኽልክል የለን። እግዚኣብሔር ሓያል ፍቕሪ እንዲኻ ንዘላለም ንዓኻ ኸመስግን። ከዘንትወልኩምሲ ዝተገበረለይ ኣቱም ደቂ ፍቕሪ ቅረቡ እንዶ ናባይ። ኣብ ድኻመይ ሓይሊ ምርኩስ ኮይኑለይ ባ ደስታ ዝተነጽፎ ረጊጸ ዕምበባ። ዓቢ ነገር ኣምላኸይ ገይሩለይ ተሓጒሰ ኣመስጊኑ ልበይ። ዓቢ ነገር ኣምላኸይ ገይሩለይ ተሓጒሰ ኣመስጊኑ ልበይ። ኩሉ ትኽእል ኢኻ ነቲ ዝመደብካዮ ዝኽልክል የለን። እግዚኣብሔር ሓያል ፍቕሪ እንዲኻ ንዘለኣለም ዓኻ ኸመስግን። ይኹነሉ ደኣ ይሰምር ሓሳቡ ብኣኻ ዝውከል ኣይሓፈረን ኩሉ። ተገይሩለይ ርእየ እነሆ ምስክር ብጥዑም ዝማሬ ፍጹም ይሰራሰር። ዓቢ ነገር ኣምላኸይ ገይሩለይ ተሓጒሰ ኣመስጊኑ ልበይ። ዓቢ ነገር ኣምላኸይ ገይሩለይ ተሓጒሰ ኣመስጊኑ ልበይ። ኩሉ ትኽእል ኢኻ ነቲ ዝመደብካዮ ዝኽልክል የለን። እግዚኣብሔር ሓያል ፍቕሪ እንዲኻ ንዘለኣለም ዓኻ ኸመስግን። ኩሉ ትኽእል ኢኻ ነቲ ዝመደብካዮ ዝኽልክል የለን። እግዚኣብሔር ሓያል ፍቕሪ እንዲኻ ንዘለኣለም ዓኻ ኸመስግን። እዚ እዩ ነይሩ ናይ ንእስነት ሕልመይ ፈጺምካዮ ጎይታ ጨቢጠ ራእየይ። ሽሻየ ቀሪበ ዳሰይ ሰሊመዮ እቶ ብበረኸት ጎዶለይ ክትመልኦ። ዓቢ ነገር ኣምላኸይ ገይሩለይ ተሓጒሰ ኣመስጊኑ ልበይ። ዓቢ ነገር ኣምላኸይ ገይሩለይ ተሓጒሰ ኣመስጊኑ ልበይ። ኩሉ ትኽእል ኢኻ ነቲ ዝመደብካዮ ዝኽልክል የለን። እግዚኣብሔር ሓያል ፍቕሪ እንዲኻ ንዘለኣለም ንዓኻ ከመስግን። ኩሉ ትኽእል ኢኻ ነቲ ዝመደብካዮ ዝኽልክል የለን። እግዚኣብሔር ሓያል ፍቕሪ እንዲኻ ንዘለኣለም ንዓኻ ከመስግን። ኣይርበሽን ልበይ ዝኣምኖ ኣሎኒ፣ ሓቒቕ ማይ ዝልውጥ ናብቲ ምኡዝ ወይኒ። ሰሚርለይ በቃ በጺሑ ናይ ልበይ መለሳ ውበቱ፣ ፈንየዮ እልልታይ። ዓቢ ነገር ኣምላኸይ ገይሩለይ፣ ተሓጒሰ ኣመስጊኑ ልበይ። ዓቢ ነገር ኣምላኸይ ገይሩለይ፣ ተሓጒሰ ኣመስጊኑ ልበይ። ኩሉ ትኽእል ኢኻ ነቲ ዝመደብካዮ ዝኽልክል የለን። እግዚኣብሔር ሓያል ፍቕሪ እንዲኻ ንዘለኣለም ንዓኻ ከመስግን። ኩሉ ትኽእል ኢኻ ነቲ ዝመደብካዮ ዝኽልክል የለን። እግዚኣብሔር ሓያል ፍቕሪ እንዲኻ ንዘለኣለም ንዓኻ ከመስግን። ኣሜን። ኣቦና ይባርክ። Thank you. ኣሜን፣ ኣሜን። ቃለ ህይወት፣ ቃለ ህይወት የስምዓልና። ኣሜን ኣቦና። ዝማሬ መላእኽቲ የስምዓልና። እቶም ዝሰማዕና እውን ዝማሬ መላእኽቲ የስምዓልና። ትምኒት ሓብትና ብሓዳርኪ ብደቅኺ ተሓጎሲ። እግዚኣብሔር ኣሜን። ይባርኽ። ሴተ ጻድቃን ዓስበ ትሑታን ንኽፈልኪ። ብሓቂ ግሩም ዝኾነ መዝሙር። ንኹልና። ኩሉ ትኽእል ኢኻ፣ ነቲ ዝመደብካዮ ዝኽልክል የልቦን። እግዚኣብሔር ሓያል፣ ሓያል ፍቕሪ ኢኻ ንዘለኣለም ንዓኻ ከመስግን ምስ በለ ናይ ምስጋና ምኽንያት ክገልጽ ከሎ ኸዓ ዓብዪ ነገር እግዚኣብሔር ገይሩለይ ተሓጒሰ ኣመስጊኑ ልበይ። ስለ ቃላቱ እግዚኣብሔር ዝተመስገነ ይኹን። ሕራይ መምህር ሳራ። ወንጌል ሉቃስ ምዕራፍ 1 ካብ ቁፅሪ 47 ክሳብ 49። መንፈሰይ፣ እቲ ኣዴና ቅድስቲ ድንግል ማርያም ዝበለቶ እዩ። መንፈሰይ ከዓ ብኣምላኽ በቲ መድሃኒ ባህ ይብሎ። ውርደት ባሪኡ ስለ ዝረኣየ እቲ ሓያል ዓብዪ ነገር ገይሩለይ እዩ እሞ ስሙ ቅዱስ እዩ። እግዚኣብሔር ይመስገን። ቃለ ህይወት የስምዓልና። እቲ ሓያል ዓቢ ነገር ገይሩለይ እሞ ስሙ ቅዱስ እዩ። መንፈሰይ ብኣምላኸይ በቲ መድሓኒየይ ባህ ይብሎ። ቃለ ህይወት የስምዓልና። ሕራይ ሓብትና ህይወት። እወ፣ ብጣዕሚ ፅቡቅ መዝሙር ትምኒት ሓፍትና። Thank you. ኣነ ኸ ኣብ ኢዮብ 41፣ 42፣ ሶሪ፣ ኢዮብ 42 ቁፅሪ 2። ግን እዚኣ ኢዮብ እንታይ እያ ትብል? እቲ ኢዮብ፣ እታ ርእስታሲ ኢዮብ ዝሃቦ ናይ መወዳእታ ምላሽ እዩ። ኣብታ ቀዳመይቲ እንታይ ይብል? ሽዑ ኢዮብ ንእግዚኣብሔር ከምዚ ኢሉ መለሰሉ። እታ ካልኣይቲ እያ፣ እታ ምስታ መዝሙር ዘበልኳ ማለት እዩ። ኩሉ ከም እትኽእል ነቲ ዝመደብካዮ ከዓ ነቲ ዝመደብካዮ ከዓ ዝኽልክለካ ከም ዘየልቦ እፈልጥ ኣለኹ። ቃለ ህይወት የስምዓልና። ኦኬ። ቃለ ህይወት የስምዓልና። ሕራይ ሓብትና ፍረወይኒ። ኣነ ከዓ መዝሙር ዳዊት ምዕራፍ ተዘይተጋግየ 22፣ ነፍሰይ ተገብረልኪ ሰናይ ኩሉ ኣመስግኒ። ነፍሰይ ተገብረልኪ ሰናይ ኣይትረስዒ፣ እግዚኣብሔር ኣመስግኒ ትብል እያ። ሕራይ ቁፅሪ ክንደይ እያ ፍረወይኒ ሓብትና? መዝሙር ዳዊት 22 ቁፅሪ ክንደይ እያ? I think ቁፅሪ 1 ድያ ገለ እያ፣ መፅሓፍ የብለይን፣ ብስታይል ፈልጣ። ኦኬ፣ ኦኬ፣ ፅቡቅ፣ ፅቡቅ። ደሓን ፍቓድ እግዚኣብሔር ይኹን። ሕራይ ክንምለሳ ኢና። ምናልባት ነብሰይ ንእግዚኣብሔር ኣመስግኒ ትብል ኣብ ብዙሕ ኣለና፣ ብፍላይ ከዓ ኣብ መዝሙር 103። ንግዜኡ ይረኸብክዋን ኣለኹ፣ ክሕግዙኒ እዮም ኣብ 22። ስለ ቃላቱ እግዚኣብሔር ተመስገነ ይኹን። ሕራይ ዕልልታ ሓብትና። ትንቢት ኤርምያስ ምዕራፍ 32 ፍቕዲ 17። ኦ እግዚኣብሔር ኣምላኽ፣ እንሆ በቲ ዓብይን ብርቱዕን ሓይልኻ ሰማይን ምድርን ዝፈጠርካ ንስኻ ኢኻ። ንዓኻ ዘይከኣለካ ነገር የልቦን። ኣሜን። ስለ ቃላቱ እግዚኣብሔር ዝተመስገነ ይኹን። ኩሉ ትኽእል ኢኻ፣ ነቲ ዝመደብካዮ ዝኽልክል የለን። ስለዚ ንዓኻ ዝኽልክል፣ ኣታ እግዚኣብሔር ኣምላኽ፣ እንሆ በቲ ዓብዪ ሓይልኻን በቲ ዝርጉሕ ቅልጽምካን ሰማይን ምድርን ዝገበርካ ንስኻ ኢኻ። ንዓኻ ዘይከኣለካ ነገር የለን። እስመ ኣልቦ ዘይሰኣኖ ለእግዚኣብሔር። መልኣከ መበስር ቅዱስ ገብርኤል መልኣኽ፣ እዚ ኸመይ ኢሉ ይኸውን? ኣነ ድንግል እየ። እዚ ትብሎ ዘለኻ ኸመይ ኢሉ ይኸውን? ምስ በለቶ እንታይ ኢሉ ይመሊስላ? እስመ ኣልቦ ነገር ዘይሰኣኖ ለእግዚኣብሔር፣ ንእግዚኣብሔር ዝሰኣኖ ነገር የለን። ቃለ ህይወት የስምዓልና። ካልኦት? ብመርጌታ ሳሚ ኣሎ። ራእይ ዲያቆን ሳሚ። ማቴዎስ ምዕራፍ 8፣ 7ን 8ን፣ ፍቕዲ 7ን 8ን። እቲ ሓለቓ ሚእቲ፣ ኢየሱስ ድማ እኒኹ መጺኤ ከሕውዮ እየ በሎ። እቲ ሓለቓ ሚእቲ ኸኣ፣ እቲ ሓለቓ ሚእቲ ከምዚ ኢሉ መለሰሉ፣ ጎይታይ፣ ኣነ ንስኻ ናብ ቤተይ ክትኣቱ ኣይበቅዕን እየ እሞ፣ ሓንቲ ቃል ጥራይ ደኣ በል፣ ቆልዓይ ክሓዊ እዩ። እግዚኣብሔር ይመስገን። ቃለ ህይወት የስምዓልና። ኣብቲ ከኣልነት ናይ ጎይታ፣ ኣብቲ ምልኣት ናይ ጎይታ ካብን ናብን ምኻን ከም ዘየድልዮ፣ ናብቲ ሕሙም ምኻድ ከም ዘየድልዮ፣ ንገዝኡ ምምጻእ ከም ዘየድልዮ፣ ንገዝኡ ክኣቱ እውን ብቑዕ ከም ዘይኮነ እናተኣመነ፣ ሓንቲ ቃል ተዛረብ ወደይ ክሓዊ። ካልኦት ብዙሓት ከኣ ትኽእል እንተኾንካ እንዳበሉ ክሓትዎ ኢና ንርኢ። ቃለ ህይወት የስምዓልና ሓውና ዲያቆን ሳሙኤል። ሕራይ ካልኦት? ሄሎ ኣቦና። ሕራይ፣ ብዛዕባ ሕራይ። ፍቕሪ ኔራታ ድያ ዋላ ኣይነበረታን እታ መዝሙር? ሓያል ፍቕሪ ኢኻ ትንበር ትብል ኣላ። እወ። ሓያል ፍቕሪ እንዲኻ ንዘላለም። እወ። ተመርኪሰስ ቀዳማይ ጴጥሮስ ምዕራፍ 4 ቁጽሪ 8፣ ፍቕሪ ብዙሕ ሓጢኣት ትኸድን እያ እሞ፣ ቅድሚ ኩሉ ኣብ ንሓድሕድኩም ሃልሃል እትብል ፍቕሪ ትሃልኩም። ቃለ ህይወት፣ ቃለ ህይወት የስምዓልና። ምስቲ ርእስትና ናይ ሎሚ ኸኣ ዝኸይድ እዩ። ፍቕሪ ንብዙሕ ኣበሳ ትኸድን እያ። ቅድሚ ኩሉ ኣብ ንሓድሕድኩም ሃልሃል እትብል ፍቕሪ ትሃልኩም። ኣሜን። ቃለ ህይወት የስምዓልና ልኡለ ሓፍትና። ኣሜን። ብርግጽ፣ ምኽንያቱ ሓያል ፍቕሪ እንዲኻ ንዘለኣለም ንዓኻ ከመስግን። ካብቲ እታ ሓያል ፍቕሩ ኸኣ ንሱ ህይወቱ ብምሃብ ኣፍቂሩና እሞ፣ ንሕና ኸኣ ኣብ ክንዲ ብጾትና ህይወትና ክነሕልፍ ይግብኣና እዩ። ሓደ ሰብ ጥሪት ዝዓለም እናሃለወ የሕዋቱ፣ ሓዉ፣ ስድርኡ ተሸጊሮም እናረኣዩ እንተዘይደንገጸሎም፣ እታ ፍቕሪ ኣቦ ከመይ ኢላ ኣብኡ ትህሉ? ንሕና ኸኣ ብሓቅን ብግብርን እምበር ብቓልን ብልሳንን ጥራይ ኣይንፋቐርን እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ሓያል፣ ሓያል ፍቕሪ እንዲኻ ንዘለኣለም ንዓኻ ከመስግን። እወ። ስለ ቃላቱ እግዚኣብሔር ዝተመስገነ ይኹን። ሕራይ ካልኦት? ሕራይ ስለ መዝሙሩ እግዚኣብሔር ዝተመስገነ ይኹን። ትምኒት ሓብትና ደጊመ ዝማሬ መላእኽቲ የስምዓልና፣ ክትዝምርሉ ንበሪ። ነቶም ዝሰማዕና ኸኣ ቃለ ህይወት የስምዓልና። ሎሚ ከም ፍቓድ እግዚኣብሔር ምናልባት ድሕር ኢልኩም ዝመጻኹም እንተ ደኣ ሃሊኹም፣ ቀዳመይቲ መልእኽቲ ሃዋርያ ቅዱስ ጳውሎስ ናብ ሰብ ቆሮንቶስ ቀዳመይቲ ምዕራፍ 13 ኢና ከነስተንትና ኣምሲና። እዚ ምዕራፍ እዚ ናይ ብሓቂ ካብቶም ኣብ ትምህርቲ ፈለገ ህይወት ካብቶም ክጽንዑ ዘለዎም ወንጌላት ነስተንትኖ ይኹን፣ ንምጽንናዕ ይኹን፣ ንኣገልግሎት ይኹን፣ ኣብ ዝኾነ ኣብ ዝገጥመካ ወንጌል ማቴዎስ ምዕራፍ 5ን 6ን 7ን ኣንቀጸ ብፁዓን ዝበሃሉ ብዛዕባ መሰረታዊ ዝኾነ ትምህርቲ መንግስተ ሰማያት፣ ወንጌል 25 ማቴዎስ ወኣመ ይመጽእ ብዛዕባ ምጽኣት ጎይታ፣ ብዛዕባ እተን 10 ደናግል፣ ብዛዕባ እቶም ሓሙሽተ ክልተ መክሊት ዝተዋህቡ፣ ካልእ ወንጌል ዮሃንስ ምዕራፍ 10 ኣንቀጸ ኣባግእ፣ ልክዕ እዚኣ ቁጽሪ 13፣ ምዕራፍ 13 ኸኣ ምስአን እያ ትስራዕ። መምህር ሓውና ኣስፊሖም ገሊጾምልና እዮም። ስለዚ ካብዚ ናይ ሎሚ ዘስተንተንናዮ ቀዳማይ መልእኽቲ ሃዋርያ ቅዱስ ጳውሎስ ናብ ሰብ ቆሮንቶስ ምዕራፍ 13 ኣብዚ ዘስተንተንናዮ ነገር ኣነ ዘስተንቲነ ንብሎ እንተሎት መደብ ናይ ጉባኤ እዩ። ሕራይ መምህር ጽቡቕ ገይሮም ገሊጾምልና እዮም። ሸውዓተ ህያባታ ተጠቒሶም ኣለዉ ኣብዚ ምዕራፍ እዚ። እዞም ሸውዓተ ህያባት ቋንቋ ሰብን መላእኽትን ኢሉ። ቋንቋ ናይ ኩሉ ዓለም ቋንቋ ክትፈልጥ፣ ቋንቋ መላእኽቲ ክትፈልጥ ቀሊል ነገር ኣይኮነን። ትንቢት እንተዝህልወኒ ኢሉ፣ ትንቢት ብዛዕባ ክርስቶስ ዝመፀን ዝሓለፈን ናይ ምፍላጥ ኩሉ ምስጢራት፣ ኩሉ ምስጢራት እንተኢሉሲ ብስጋ ዘይብጻሕ ኩሉ ፍልጠት እንተዝህልወኒ፣ ኣኽራን ዘግዕዝ እምነት እንተዝህልወኒ፣ ኩሉ ገንዘበይ ከዓ ንድኻታት እንተዝህብ፣ ስጋይ እውን ንምንዳድ ሓሊፈ፣ እቲ ዝኸበደ ናይ ሰማዕትነት ዋጋ ብሓዊ ምሕላፍ እዩ። መብዛሕትኦም እቶም ሰማዕታት መብዛሕትኦም ከዓ በዚኦም ሓሊፎም እዩ። እቲ ኣብ ኣናንያን ኣዛርያን ሚሳኤልን ተቐሪቡ ዝነበረ ሓዊ ክሳብ ክንደይ ምንውሑ ክሳብ ክንደይ እመት ከም ዝነበረ፣ ስለዚ እቲ ራዕዲ ዝፈጥረልካ ነቲ ሓዊ ክትሪኦ ከለኻ ቅድሚ እቶም ብሴፍ ዝሞቱ ሓንሳብ ቁርፅ ምስ ኣበልዎም ተወዲዩ። እቶም ብሓዊ ዝሓልፉ ሰማዕታት ግን እቲ ዝለዓለ ንኣምላኽ ዋጋ ዝህብዎ፣ ዋላ እውን ብሰማዕትነት እንተሓለፍኩ ኢሉ፣ መሰረቱ ፍቕሪ እንተዘይብለይ ግን ኩሉ ነገር ዋላ ሰማዕትነት እንተሓለፍኩ። ሕራይ፣ መምህር ሳራ ኢድ ሓፊ ኣቢልክን ኣለኽን፣ ናይ ሕጂ ድያ ዝጸንሐት እያ? ሚት ኢኽን ዘለኽን ኣዴና ሳራ? ሶሪ። ኣንተወይ እውን መምህር ተኽሉ የብርሃልና ነይሩ። ኣብ ቁፅሪ 8፣ ፍቕሪ ከቶ ኣይተቋርፅን እያ። ትንቢት እንተሎ ንሱ ክሰዓር፣ ምዝራብ ቋንቋ እንተሎ ንሱ ክውዳእ፣ ፍልጠት እንተሎውን ንሱ ክስበር እዩ። ማለት ሓደ ምቃል ንፈልጥ ኢና እሞ ሓደ ምቃል ከዓ ንንበ። እዚኣ ሲ ከተብርሁለይ ደልየ ነይረ። ምክንያቱ፣ ሕጂ ኣነ ሓንሳብ ሓንሳብ እውን፣ እቲ ቀደም ዝተተንበየ ኩሉ ኮይኑ እዩ። ብቀደም ቅድሚ እቲ ትውልዲ ክርስቶስ ማለት እዩ። እና፣ እቲ ዝመፅእ እውን ኣሎ፣ ብዛዕባ እቲ ዳግማይ ትንሳኤ፣ ዳግማይ ምምፃእ ናይ ጎይታና ኢየሱስ ክርስቶስ ኣሎ፣ ግን ዘይመፀ ማለት እዩ፣ ዘይተገብረ። መብዛሕትኡ ግን ተገይሩ እዩ። ሕጂ እቲ ዝትብነይ ክሳብ እኹል ዝኾነ ክሳብ ናይ ጎይታና ኢየሱስ ክርስቶስ ምምፃእ ተተንብዩ ኣሎ። ሕጂ ገሊኦም ሓደሽቲ ትንቢት ተዛረብቲ ኢና እንዳበሉ ብዙሕ ሓድሽ ነገር ዘይከውን፣ ይዛረቡ እሞ፣ እሱታት ሲ ሕጂስ፣ ክንፅበ፣ ብዙሕ ትንቢት ዶ ክንፅበ ኣለና? እቲ ዝኸውን ተገይሩ እዩ። እቲ ዝግበር ድማ ዝመፅእ ድማ እቲ ዋና እንተኣሽሙ ናይ ጎይታና ኢየሱስ ክርስቶስ እቲ ንፅበዮ ኣሎ። ካልእ፣ ሕጂ ብዛዕባ ገሊኦም ኣሌታት እውን ንነፍሶም ከም ካልእ ነገር ገይሮም ከምዚ ናይ ህያብ ናይ ኣምላክ ገይሮም ዝትምነዩን ካልእ ዝፅበዩን ኣለዉ። እዚታት ሲ ከመይ ይርአ? ቁሩብ ሲ እንተተብርሁለይ። ከም ሓቂ ዲና ክንሰምዖ ወይስ ከም ዘይከውን ዓይነት እንታይ ሽሙ ትምኒት እዩ? እንታይ ኢና እሞ ንብል? ቃለ ህይወት፣ ቃለ ህይወት የስምዓልና። ሕራይ፣ ሓውና መምህር ተኽለማርያም ብመጽናዕቲ ሒዝኩማ ስለ ዝመጻኹም፣ ስለ ዘለኹም ሲ፣ ናባኹም። ብመርጌታ ናባኹም እያ። ኣነስታ ኣብኣ ዘላ እታ ተጻሒፋ ደላ ትርጉም እወ ብዙሕ ነገር ንፈልጥ ኢና፣ ግን ኩሉ ኣይንፈልጥን ኢና። ብዙሕ ነገር ዝተሸፈነና ነገር እውን ሕጂ እውን ኣሎ። ኩሉ ዋላ ትንቢታት ኩሉ ተፈጺሙ እዩ ማለት ኣይኮነን። ስለዚ እቲ ክመጽእ ዝኽእል፣ እቲ ተሸፊኑ ዘሎ ደሓር ክግለጽ ዝኽእል ግን ኣብ ምጽኣት ጎይታ እዩ። ኣብቲ ካልኣይ ምጽኣት ጎይታ እዩ። ካብኣ ንላዕሊ ካልእ ሲ ደለዎ ኣይመስለንን። እቲ ካልእ ሰብ ግን፣ እቲ ትንቢት ኣሎ እንድዩ ሕጂ ንዝብሉ ግን፣ እንድዒ ዝያዳ ኣቦይ መርጌታ ክብርህዋ እምበር፣ ኣብታ ጽሕፍቲ ኣነ ዝረኣኽዋስ ከምዚ ክንበዩ ዝኽእሉ ሰባት ሕጂ ኣሎ ዝብል ኣየንበብኩን። ሕራይ፣ ቃለ ህይወት የስምዓልና ኣቦና መምህር ተኽለማርያም። ኣብ ቀዳማይ ተሰሎንቄ ምዕራፍ 5፣ 19 ክሳብ 22 የንብብ ኣለኹ። መንፈስ ኣይተጥፍኡ፣ ትንቢት ኣይትንዓቑ፣ ንኹሉ ተዓዘብዎ፣ ነቲ ሰናይ ሓዝዎ፣ ካብ ክፉእ ዘበለ ኩሉ ኸዓ ረሓቑ። እቲ ዝተነበየ ትንቢት ከም ቃል እግዚኣብሔር እንታይ ኢልዎ ዘሎ፣ ቅልውላው ኢሉ። ገና እቲ ክመጽእ ዘለዎ፣ እቲ ናይቲ ክመጽእ ዘለዎስ ዋዜማ ወይ ቅልውላው ምዃኑ ይገሊጹ ማለት እዩ። ስለዚ እንታይ ኢሉ? መንፈስ ኣይተጥፍኡ፣ ትንቢት ኣይትንዓቑ፣ ንኹሉ ተዓዘብዎ፣ ንሰናይ ከኣ ሓዝዎ፣ ካብ ክፉእ ዘበለ ኩሉ ረሓቑ። ነይሮም እዮም ካብ ዘበነ ሃዋርያት ብዙሓት ሓሰውቲ ነቢያት፣ ብዙሓት ናይ እምነት ተጻረርቲ ኣመንቲ መሰልቲ መጺኦም እዮም። ሃዋርያት ዝልክዕዎ ዝነበሩ መለክዒ ግን ቃል ኣምላኽ እዩ ማለት። ስለዚ በቲ ቃል ኣምላኽ ብፍሪኦም ከተለልይዎም እዮም። መጺኦም እዮም፣ ክመጹ እዮም። ቃል ወንጌል ከኣ ክሳብ ምንባይ ጥራይ ዘይኮነስ እንተተኻኣሎምሲ ነቶም ሕሩያት ንምስሓት እኳ ዓበይቲ ትእምርትን ተኣምራትን ክገብሩ እዮም ኢሉ ክኸውን እዩ ከኣ ማለት። ስለዚ እንታይ እዩ እቲ መለክዒ ኢና ንሕና? እቲ ዝመጽእ ትንቢት፣ እቲ ዝመጽእ ቃል ብኸመይ ኢና ንለልዮ? እንታይ ኢሉ ኣሎ? ንኹሉ ተዓዘብዎ፣ ነቲ ሰናይ ከኣ ሓዝዎ። ነቲ ሰናይን እኩይን ንፈልየሉ ከኣ ቃላቱ እዩ ማለት። ምኽንያቱ፣ ትንቢት ኣይትንዓቑ፣ መንፈስ ኣይተጥፍኡ፣ ንኹሉ ተዓዘብዎ፣ ነቲ ሰናይ ሓዝዎ፣ ካብ ክፉእ ዘበለ ከኣ ረሓቑ እዩ። ስለዚ ኣብ ቃል እግዚኣብሔር ምስ ኣእተናዮ፣ ኣብ ዝሓለፈ ግዜ እንታይ ርኢና ነርና? ህያብ መንፈስ ቅዱስ ኣይረአን እዩ። ህያብ መንፈስ ቅዱስ ዘለዎ ህይወት ግን ፍረ መንፈስ ቅዱስ ይፈሪ። ፍረ መንፈስ ቅዱስ ከኣ ዝጭበጥን ዝተሓዝን ዝድህሰስን እዩ ኢልና። ስለዚ ዝተፈላለየ ትንቢት ይሃልዎ፣ ዝተፈላለየ ፍልጠት ይሃልዎ፣ ዝተፈላለየ ደረጃ ይሃልዎ፣ ሓደ ኣገልጋሊ እየ በሃሊ ክሕሱ እንድሕር ሰሚዕናዮ፣ ወይ ክዕበ ኣነ ከምዚ እየ ክብል እንድሕር ሰሚዕናዮ፣ ካብተን ምልክት ቃል ኣፉ ናይ ካልእ ምስክርነት ኣይንደልን ኢና። መነጸርና ቃል እግዚኣብሔር እዩ። ኩሉ ግዜ ኸኣ እንታይ እዩ? ንህይወትና ብቃል እግዚኣብሔር ንርኣያ። ንኩሉ ካልእ ዝመጽእ ነገር ከኣ ኣብ ቃል እግዚኣብሔር እንድሕር ነእትዎ፣ ምዕያር ይብልዎ። ኣብ ንግዲ ዓለም ኣብ ዝኾነ ህይወት ኪሎ ድያ፣ ፍርቂ ኪሎ ድያ፣ ርብዒ ኪሎ ድያ ክትፈልጥ ሲ ኣብታ ሚዛን ምቕማጥ እያ ማለት። ስለዚ ነታ ሚዛን ምቕማጥ ጥራይ ኣይኮነትን። እቲ ሚዛን ከኣ ብዝተፈላለየ ገመድን ስልክን እናኣሰሩ ስለ ዘቐይንንዎ፣ እቲ ሚዛን ብትኽክል ይሰርሕ ምህላው ምፍላጥ ከኣ እቲ ቀንዲ ነገር እዩ። ምኽንያቱ ቃል ኣምላኽ እንታይ ኢሉና? ቄናን ሚዛን ንዓይ ፍንፉን እዩ ኢሉ። ስለዚ ትንቢት ኣሎ፣ መምዘኒና ግን ብቃል እግዚኣብሔር የእቲና፣ ኣብ ቃል እግዚኣብሔር ከመይ ይብል? እቲ ትንቢት ምስ ቃል እግዚኣብሔር ይሰማማዕ ድዩ? ኣነ እግዚኣብሔር ሎማዓንቲ ንዓይ ተዛሪብኒ እንተኢሉስ ብኸመይ እዩ ተዛሪብካ እግዚኣብሔር? ብመልኣኽ ድዩ ተዛሪብካ? ብሕልሚ ድዩ ተዛሪብካ? ኣገልገልቱ ልኢኹ ድዩ ተዛሪብካ? ስለዚ ተዛሪብካ ኣሎ፣ ዝኾነ መንፈስ ተዛሪብካ ኣሎ። ግን ናይ እግዚኣብሔር ምዃኑን ዘይምዃኑን ብኸመይ ነረጋግጽ? እሞ እግዚኣብሔር መስገን ንጹር ዝኾነ መምርሒ ተዋሂብና እዩ። ትንቢት ግን ኣሎ፣ ክቐጽል እዩ። ክቐጽል እዩ፣ ካብ ዘለዎ እንዳበዝሐ እንዳበዝሐ እዩ ክኸይድ። ስለ ቃላቱ እግዚኣብሔር ተመስገነ ይኹን። ኣዴና መምህር ተመሊሹ ይኸውን ተስፋ ገብር። ሕራይ ዕልልቲ ሓብትና። እወ ኣቦይና፣ ቴንክ ዩ፣ የቐንየን። ኣነ ሳብኣይ እየ ኣብታ ናይ ግብረ ሃዋርያት ዘላ ክውስኽ ሓሲበ ነይረ። ተወሳኺ ሓሳብ የብለይን ኣቦና። ጽቡቕ፣ ወስኽያ፣ ወስኽያ። ኦ፣ ገሊጽኩማ ኢኹም ኣቦና። ደሓን ኣንብብልና እታ ዝሓዝክያ እሞ። ኦ፣ እታ ዝሓዝኩ፣ ኦኬ። ፍቕዲ 16 እንድያ። እዚ ግና ከምቲ ነቢይ ኢዮኤል ዝበሎ እዩ፣ በተን መወዳእታ መዓልትታት ክኸውን እዩ ይብል ኣምላኽ። ኣብ ልዕሊ ኩሉ ሰብ ካብ መንፈሰይ ከፍስስ እየ። ኣወዳትኩምን ኣዋልድኩምን ክንበዩ፣ ኣጉባዝኩም ከኣ ራእይ ክርእዩ እዮም። ኣረገውትኹምን ሕልሚ ክሓልሙ እዮም። እወ፣ በተን መዓልትታት እቲኣተን ካብ ሰብኡትን ኣንስትን ኣገልገልተይ ካብ መንፈሰይ ከፍስስ እየ፣ ንሳቶም ከኣ ክንበዩ እዮም። ኣነ ድማ ኣብ ላዕሊ ኣብ ሰማይ ተኣምራት፣ ኣብ ታሕቲ ኣብ ምድሪ ከኣ ትእምርትን ደምን ሓውን ጣቓን ክገብር እየ። እታ ዓባይን ግህድትን መዓልቲ ጐይታ ከይመጸት፣ ጸሓይ ናብ ጸልማት፣ ወርሒ ኸኣ ናብ ደም ክትልወጥ እያ። ስም እግዚኣብሔር ዝጽውዕ ዘበለ ኩሉ ከኣ ክድሕን እዩ። ቃለ ህይወት። ቃለ ህይወት የስምዓልና። ሓፍተይ ኣቦና እታ ቨርስሲ ክሌር ኣይሰማዕኳን እሞ እልልታ ግብረ ሃዋርያት፣ ግብረ ሃዋርያት ምዕራፍ ክንደይ እያ? እታ ቁፅሪ ነገርኪ። 2 ካብ ፍቕዲ 16 ክሳብ 21 ኣንቢቡ። Great, thank you. ህይወት። ኣሜን። ስለዚ እዚ ኸዓ ናብ ምንታይ እዩ ዝወስደና? ኢዮኤል ከም ተዛነቦ ኢሉ እቲ ትንቢት ተነቢዩ ከም ዝነበረ ኣብ በዓለ መንፈስ ቅዱስ ከዓ ካብቲ ትንቢት ኣብ ኣቦታትና ሃዋርያትን ኣብተን 36 ቅዱሳን ኣንስትን ኣብቶም 72 ኣርድእቲ 120 ቤተሰብ ዝበሃሉ ከም ዝተፈጸመ እዩ ዝገልጽ። ቃለ ህይወት የስምዓልና። ዕልልታ ሓብትና ዘመን ኣገልግሎት ኪባርኽ ተሓስብዮ ኩሉ ሰናይ ነገር ከዓ እግዚኣብሔር የስልጠልክን የቕንዓልክን። ኣሜን። ሕራይ ካልኦት? ቃለ ህይወት የስምዓልና ኣቦና። ንእሽተይ ዶ ክብል ኣነ ከዓ፣ I don't know፣ ኣብዚ ናይ ትንቢት ሲ፣ ብሓቂ እግዚኣብሔር ንዝደለዮ ክህብ ይኽእል እዩ ስጋዕ ዝመፀና ማለት እዩ። ግን ሕጂ ዓለምና ናበይ ትኸይድ ኣላ ሲ፣ ብሓቂ ትሪኦ ኢኻ ዘለኻ ማለት እዩ። ክብሪ ንኣምላኽ ይኹን። እቲ ቅድም ብዘይ ምርኣይ ዝስማዕ ዝነበረን ሕጂ ግን ብዓይኑ ኣብ ሓንቲ ደቂቕ ዝተገበረት ኣብ ዓለም ሙሉእ ክዝርጋሕ፣ እዚ ካብ ኣምላኽ እዩ ኮይኑ ማለት እዩ። ቴክኖሎጂ ንፅቡቕን ንሕማቕን ይውዕል ኣሎ ንኽልቲኡ። ግን ኣብዚ ሕጂ ዘሎ ትንቢታት ከ ናይ ብሓቂ ትንቢት ዲና ክንብሎ ማለት እዩ? ሓደ ዝንበ ሰብ ተደኣ ኮይኑ፣ ብሓቂ ካብቲ ዝብሎን ካብቲ ኣካይድኡን ካብቲ ኣረኣኢኡን ክትብሉና ፀኒሕኩም ናይ ብሓቂ እዩ። ሕጂ ኣዳራሽ ኣኪብካ፣ ኣዳራሽ መሊእኻ ሰብ እሱ ከምዚ ኢልካ ክንድዚ ሽሕ ከተእቱ ኣለካ፣ ክንድዚ ምፃለይ፣ ድሓር ነቲ ገንዘብ ከዓ ሰብሲቦም ሰብሲቦም ከዓ ከይዶም ኣብ ወርቂ ክገዝኡ፣ ገለ ክገብሩ፣ ክሻላለሙ ነብሶም ክትሪኦም ከለኻ፣ ሕጂ ኣብ ናይ ንግዲ ዓለም ኢና ዘለና እየ ድብል ኣነ። ኣብ ናይ ንግድን ኣብ ናይ ቢዝነስን ኣብ ናይ ዩቱብ ከመይ ጌርካ ፋሎወርስ ተብዝሕ፣ እቲ ኣምላኽ ንሽሙ ጥራሕ እዮም ዝፅውዕዎ ዘለዉ እምበር ኮምፕሊትሊ የለን። እቲ ህዝብና ኩሉ ጠፊኡ፣ ጠፊእና ኣለና ማለት እዩ። ሕጂ ዝንበ ሰብ እኮ እንታይ ዓይነት ህይወት ኣለዎ? ካብቲ ኣዘራርብኡን ካብቲ ህይወቱን ካብቲ ኣካያይድኡን ካብቲ ዝንበዮ ዘይኮነ ንዓመታ ዝበሎ ሎሚ ዓመት እንድሕር ዘይፍፀም ኮይኑ ከመይ ጌርካ ነዚ ክትኣምኖ ትኽእል? ፕላስ ሓደ ነቢ እየ ድብል እንተ ደኣ ኣብ ናቱ ማቴርያልስ ዝኣምን ኮይኑ ሲ ከመይ ጌርካ ነዚ ዓይነት ከተፍስህ? ሕጂ ኣብ ናይ ጥቕምን ኣብ ናይ ገንዘብን ኣሎ እየ ዝብል ኣነ። እቶም ዝትንበዩ ክህልዉ ይኽእሉ እዮም፣ ከም ፃድቃናት ብሓቂ ንክርስቶስ ዝፈልጥዎ ማለት እዩ። ሕጂ ግን ኮምፕሊት ናይ ሸቐጥ ህዝብና። ሓደ ሰብ እኮ ንኣምላኽ ክፅበ ኣለዎ ደኣ እምበር ከምዚ ክግበረልካ እዩ፣ ከምዚ ክወሃበካ እዩ፣ ከምዚ ክትከውን ኢኻ፣ ሚልዮን ዶላር ክኣትወካ እዩ፣ ክንድዚ ክትከውን ኢኻ፣ ከምዚ ክትከይድ ኢኻ፣ ኤሮጳ ክትከይድ ኢኻ። እዚ ሕጂ ዘሎ ሃለውለውለውለውለው ህዝብና ጠፊእዎ ዘሎ ብሓቂ እዩ ዘሕዝነካ ማለት እዩ። ልቢ ኩሉ ሰብ ከዓ መንፈስ ቅዱስ ይገለጸሉ። ናይ ሓሶትን ናይ ገንዘብን ናይ ጥቕምን ናይ ዝናን ጥራሕ እዩ ዘሎ እምበር ብሓቂ ዝንበዩ ግን ኣነስ ከዓ ሕጂ ብዚ ዩቱባት ኣይረኣኹን ዘለኹ። እግዚኣብሔር ዓይነ ልብኡ ንኩሉ ሰብ የብርሃሉ፣ ንኤርትራዊ፣ ንኢትዮጵያዊ፣ ንኩሉ ምድሪ ከባቢና ዘሎ ብምሉኡ ናይ ህርፋን ናይ ወፃእ ክትከይድ ኢኻ፣ ገንዘብ ክንዲ ዝለካ ከምዚ ክትከውን ኢኻ፣ ቃል ኣምላኽ ሓንቲ ፍረ ከይተዛረቡ ጥራይ እቲ ዘሎ ሃለውለው ናይ ሃለውለው ትንቢት እዩ ዘሎ እየ ገይረ ዝርድኣ። ኣቦና እዚኣ ምስ ብዙሕ ይቕሬታ ይዛረብ ኣለኹ ማለት እዩ። ቃለ ህይወት የስምዓልና፣ ቃለ ህይወት የስምዓልና። እቲ ቀንዲ ኣርእስትና ንሕናን ህዝብናን ከመይ ገርና እዚ ንግዲ ጥራይ ዘይኮነስ ዓመፅ እንድዩ፣ ዓመፅ እዩ ዘይኮንካዮ ኮይነ። ምክንያቱ ሕጂ እቲ ኣገልጋሊ፣ ሰባኺ፣ መምህር፣ ፓስተር ገለ ዝበሃል ዝነበረ ብምሉኡ ናበይ ተቐይሩ ዘሎ? ናብቲ ነቢይ ዝብል ማለት እዩ። ንምንታይ ከምኡ ኮይኑ ከዓኒ እቲ ብቐረባ ነቲ ህዝቢ ከተታልለሉ ትኽእል መገዲ ዝቐለለ ኮይኑ ስለ ዝረኸብዎ እዩ ማለት እዩ። ሕጂ ወለድና እንታይ እዮም ዝብሉ? ብዕራይ ኣብ ዝኸደ ተኸደስ ዕርፊ ኣጽንዕ ኢሉ ማለት እዩ። እቲ ከምኡ ዝብል ዘሎ ሰብ ናይ መወዳእታ ህይወቶም እናተቋመትኩም ኢሉ ማለት እዩ። ኣበየናይ ቤተክርስትያን እዩ ዘገልግል? ነየናይ ህዝቢ እዩ ዘገልግል? ህይወቱ እንታይ ይመስል? ኣብዚ ነዊሕ ግዜ ክወስደልና ክእል እዩ። ኣብታ ዝብላ ቃል ህድእ ኢልና እንድሕር ሰሚዕናያ፣ ብቃል እግዚኣብሔር ተለኪዕናያ፣ ኣብታ ንብላ ቃል፣ ኣብታ ዝብላ ቃል ጥራይ ክትኣኽለና እያ ክልተ ሰለስተ ቃል ተተዛሪቦም ማለት። ሃዋርያ ቅዱስ ጳውሎስ እንታይ ኢሉ ሲ፣ ኣብ ቀዳማይ ጢሞቴዎስ ምዕራፍ 6 ካብ 4ን 5ን እንታይ ይብል? ንሱ ብክትዕን ብዘባእስን ዘረባ ሓሚሙ እምበር ሓንቲ እኳ ዘይፈልጥ ንፉሕ እዩ። ካብዚ እዩ ቅንኢ፣ ባእሲ፣ ጸርፊ፣ ሕሱም ጥርጥር ናይቶም ሓሳቦም ዝጠፍአን ሓቂ ዝሰኣኑን ሰባት ብርቱዕ ጽልኢ ዝመጽእ። ካብ ከምዚኣቶም ዝመሰሉ ረሓቕ። እዚኣቶም ኣምልኾስ መጋባብሮ ረብሓ ከም ዝኾነ እዩ ዝመስሎም። ስለዚ ኩሉ ግዜ ምስ ኣነን ንዓይን ዝብል፣ ብፍላይ ምስ ገንዘብን ምስ ንብረትን ምስ ስልጣንን ዝተተሓሓዘ መንፈስ፣ እቶም ናይ እግዚኣብሔር ሰባት ይግባኣኩም እዩ ክብሉ ክበሃሉ ከለዉ ኣይግባኣናን እናበሉ ካብ ሽመትን ካብ ጥቕምን ክሃድሙ ከለዉ እዩ ኩሉ መዛግብቲ ዝነግረና። ስለዚ ኣነን ንዓይን ዝብሉ ምስ ስልጣንን ምስ ንብረትን ምስ ገንዘብን ዝተተሓሓዙ ከነለልዮም ብቐረባ ነገር ኢና ከነለልዮም ንኽእል እሞ፣ ንሕና ኢና ብኸመይ ከነለልዮ? ከምቲ ቃል ኣምላኽ ንኹሉ ተዓዘብዎ ንሰናይ ከዓ ሰዓብዎ ዝበለ ጥዑም ዘረባ ክኸውን ይኽእል እዩ፣ ሓቂ ክመስል ይኽእል እዩ። ምስ ሓቂ ኣተሓሒዞም እዮም ዝገልጽዎ ማለት እዩ። ቁሩብ ህድእ እንተ ኢልካ ግን፣ ምናልባት ኣብ ዝሓለፈ ግዜና ብዙሕ ግዜ ጠቒስና ኢና፣ ነቲ ሰነዳት እውን ክትረኽብዎ ትኽእሉ ኢኹም። ሂላሪ ክሊንተንን ትራምፕን ክወዳደሩ ከለዉ እዚ ናይ ኣልጀርያ ውሩይ ነቢይ ዝበሃል እንታይ ኢሉ? ሂላሪ ክሊንተን እያ ክትስዕር ክትዕወት ኢሉ ማለት እዩ። ምኽንያቱ ነቲ ኩነታት ብጸብጻብ ሓደ ብሓደ ይከታተሎ ስለ ዝነበረ ማለት እዩ። ጀሽዋ እዩ ዝበሃል እቲ ነቢየ ወይ ናይ ኣምላኽ ኣገልጋሊ እየ ዝብል። ከምዚ ሎም መዓንቲ ሂላሪ ክሊንተን ክትዕወት እያ ኢሉ ግን ከምዚ ጽባሕ ግን ትራምፕ ተዓዊቱ ማለት እዩ። ሕጂ ንዓና ጥራይ ዘይኮነ ነቶም ዝስዕብዎ ናይ ኣምላኽ ሰብ ኢሎም ዝስዕብዎ ሓደ ዓቢ መልእኽቲ እዩ። ንዕኡ እውን ንኽንሳሕ እንተ ደኣ ደልዩ ክሳብ እዚ ሕጂ ተሓቢኤ ከምዚ ገይረ ሕጂ ግን ኣምላኽ ካብ ገለጸንስ ኢሉ ክንሳሕ እዩ ዝግብኦ ማለት እዩ። እንታይ ገሩ ንሱን ኣምላኹ ንፈልጦ። እቲ ዓለም ዝፈለጠቶ ዝተሰነደ ግን ኣብ ሓደ መዓልቲ ከምዚ ዓይነት ለውጢ ነይሩ ማለት እዩ ኣብ ጀሽዋ። ስለዚ ሕጂ እውን እግዚኣብሔር ምስትውዓል ሃበና። ስለዚ ኸ ኢና ቃል ኣምላኽ ንምሃር ዘለና። ቃል ኣምላኽ ጠውዮም፣ ቃል ኣምላኽ ገልቢጦም ከየብልዑና ምእንቲ ነቲ ቃል ኣምላኽ ተረዲእና፣ እቲ ቃል ኣምላኽ እንታይ እዩ ዝብል? ቅዱሳን ኣቦታት ኣብ ካልኣይ ሳልሳይ ክፍለ ዘመን ከመይ ኢሎም ተርጊሞሞ ብጣዕሚ ኣገዳሲ እሞ ናይ ምልላይ ናይ ምስትውዓል ጸጋና ንኽበዝሕ። ዓንተበይ መምህር ተኽለማርያም እንታይ ኢሎምሲ ነዚ ኩሉ ክወሃበካስ ምጽላይ ንሕታት እዩ። እቲ ዝግባኣኒ ሃበኒ፣ እቲ ዘይግባኣኒ ከዓ ኣርሕቐለይ ኢልናሲ ናብ ኣምላኽ ምጽላይ እሞ ናብ ኣምላኽ ተቐሪብና ከዓ ዝደለየ ይረክብ እዩ። ምስትውዓል ክወሃበና እዩ። ስለ ቃላቱ እግዚኣብሔር ተመስገነ ይኹን። ሕራይ ካልኦት? ንእሽተይ ሓሳብ ደኸብ ኣቦና ኣብዚኣ። ሕራይ ኣቦና እግዚኣብሔር ይደግፍኩም። ሕራይ እዋናዊት እያ እዛ ማእዛ ሓፍትና ዘለዓለታ እሞ፣ ሃዋርያ ጳውሎስ ኣብ ኣቴና ኣብ ግሪክ ምስ ከደ ኣብ ግብሪ ሃዋርያት ምዕራፍ 17 ቁፅሪ 21 ሲ፣ ኩሎም ሰብ ኣቴናን ኣብኣ ዝነብሩ ጓኖትን ብዘይ ንሓድሽ ነገር ምዝራብን ምስማዕን እንተዘይኮይኑ ንኻልእ ሲ ግዜ ኣይነበሮምን። ብዘይ ንሓድሽ ነገር ምዝራብን ምስማዕን ንኻልእ ሲ ግዜ ኣይነበሮምን። መቸም እቲ ቃል ኣምላክ ኩሉ ግዜ ህያው ስለ ዝኾነ፣ ልክዕ ነዚ ክዛረቦ ዝደረኾ ሃዋርያ ጳውሎስ ኣብ ዘመንና ድማ ንሪኦ ዘሎና እዩ። ኣብ ንስሓ፣ ኣብ ንህይወት ዝኸውን ቃል ዝስበኸሉ መራኸቢ ብዙሃን 100 200 ዘይትርኢ፣ ኣብዚ ከምዚ ክዝረብ ዝጸንሐ ስእሎም ገሮም ዘይቲ ድሸጡ፣ ስእሎም ገሮም ድማ ኩሉ ነገር ዝገብሩ፣ ሓንቲ ቃል ኣምላኽ ካብ ኦሪት ዋላ ካብ ሓድሽ ዘይጠቕሱ ግን ብዓሰርተታት ኣሽሓት ሰብ ክሪኦ ወይ ድማ ክከታተሎ ኢኻ ትርኢ። እዚ ድማ ከምቲ ቅንያቱ ክፉእ እሞ ግዜ ዓዲግኩም ከም ለባማት እምበር ከም ዓሹ ዘይኮነ ከመይ ብጥንቃቐ ከም እትመላለሱ ተመልከቱ ዝበለ ሃዋርያ ጳውሎስ ናብ ሰብ ኤፌሶን ምዕራፍ 5 ካብ ቁፅሪ 15ን 16ን፣ ከመይ ገርና ብጥንቃቐ ከም ንመላለስን ከመይ ገርና ከም ንሰምዕን እንታይ ከም ንሰምዕ እውን ንጥንቀቐሉ ግዜ እዩ። እዞም ነቢያት ተባሂሉ ኣብ ዘመንና ንሪኦ ዘለና ነቢያት ጥራሕ ደይኮኑሲ ኣብ ቦታ ክርስቶስ ዝተቐመጡ እዮም። እሞ ሰብ ድማ ይዓስሎም ንምዝራብ ንሓድሽ ነገር ክሰምዕ ኢሉ ድማ ይዓስሎም። እቶም ኣብኡ ዘለዉ ጥራሕ ደይኮኑ ኣብ ከም ሰዓብቲ ተዋህዶ ዋላ ኣብ ቤተ ክርስቲያን ሰንበት ኣርፊድና ኣቐዲስና ሓድሽ ነቢ ዶ ሓድሽ ዝርኢ ኣሎ መፂኡ እንድሕር ተባሂሉ ክንደይ ምእመናንን ናብኡ ኸዱ። እዚ ግን ብክልተ ልቢ ንኣምላኽ ኣይርከብን እዩ። ብሰብ ገይሩ ንኣምላኽ ክረኽቦ ዝኽእል ዝኸይድ እንድሕር ኮይኑ ካብ ቦታ ናብ ቦታ ምስ ኣምላኽ የለን ማለት እዩ። እሞ ከመይ ገርና ከም ንሰምዕ እንታይ ከም ንሰምዕ ንጥንቀቐሉ ዘመን እዩ። ሓድሽ ዘረባን ጀካ ንሓድሽ ነገር ምስማዕሲ ንኻልእ ግዜ ኣይነበሮምን ኢሉ ሃዋርያ ጳውሎስ ዝተዛረቦ እዚ ቃል እዚ ሎሚ ድማ ንዓና እዩ ዝመስል። እሞ ናይ ብሓቂ ጥንቃቐ ዘድልዮ ግዜ ናብ ክርስቶስ ዘየጠምተና ኣምላኽነት ክርስቶስ ዘይምህረና ዳግማይ ምምፃእ ክርስቶስ ንፍርዲ ድማ ዘይሕብረና ቃላት ክንሰምዖ ኣይግብኣናን እዩ። ግን እዚ ኩሉ ነቢያት ተባሂልካ ዝግበር ዘሎ ግን ሓደ ሓደ ግዜ ግርም ዝብለኒ ኣነ ኣብ ባንክኻ ክንድዚ ሚልዮን ክኾነልካ እዩ ኢሎሞም ኣሚኖም ዝኸዱ ኣለዉ። ዋ ሕራይ ዋላ ሰባት ኣብኡ ቀሚጦምልካ ተኾኑ ከውፂኻ ክትጥቀመሉ ዲኻ? ስርቂ ይኮነን እዚ ወይ ካብቲ ገንዘብ ብፃይካ ገንዘብ ካልእ ኣይትመነ ዝብል ሲ ካብኡ ዝወፅእ ኣይኮነን። ግን ሚልዮናት ገንዘብ ኣብ ባንክኻ ክፀንሐካ እዩ፣ ክመልኣልካ እዩ። ንደገ እውን ኩሉ ከም ዝወፅእ ድልየት ከም ዘለዎ ፈሊጦም እታ ናይ ልብኻ ብኸምኡ ራእይ ከም ተራእዮም ገይሮም ዝዛረቡ እዚ እዋን ቀሊል ነገር ኣይኮነን። ብዙሕ ሓድሽ ዝስማዕ ኣሎ እሞ ሓድሽ ዘይኮንና ንሕና ክንሰምዕ ነቲ ነባሪ፣ ነቲ ዝፀንሐ፣ ነቲ ዘሎ፣ ነቲ ንብድሕሪ ሕጂ ድማ ዝነብር ቃል ኣምላኽ ኩሉ ክሓልፍ ንሱ ግና ህያው ኮይኑ ዝነብር ንዕኡ ክንሰምዕ ከመይ ጌርና ከም ንሰምዕ ድማ ክንጥንቀቕ እግዚኣብሔር ይሓግዘና። ንእሽተይ ሓሳብ ክብል እየ ኣቦና፣ የቐንየለይ። ቃለ ህይወት የስማዓልና ኣቦና። ዓቢ ነገር እምበር፣ ዓቢ ደገፍ፣ ዓቢ ምግላጽ። ቃለ ህይወት የስማዓልና። ሕራይ መምህር ተኽለማርያም። ንባዕልኹም ኣንብብዋ እምበር፣ ጌታ ደሓን። ኣንብብዋ እሞ ግለጽዋ ኸዓ። እወ፣ ኣብዚኣስ ኣብ ኤፌሶን 2 ካብ 19 ስጋዕ 20 ዘላሲ፣ I think ምስኣ ትኸይድ ኮይኑ ይስምዓኒ ኣነ። እምበኣርሲ ንስኻትኩም ኣብቲ ኢየሱስ ክርስቶስ ባዕሉ እምኒ መኣዝኑ ዝኾኑ መሰረት ነቢያትን ሓዋርያትን እተነደቕኩም፣ ኣብቶም ዝነበሩ ነቢያትን ሓዋርያትን እተነደቕኩም፣ ዳግም ደቂ ዓዶም ንቅዱሳንን ስድራ ቤት ኣምላኽን ኢኹም እምበር ኣጋይስን ወጻእተኛታትን ኣይኮንኩምን። ሕጂሲ ኣብኡ እተነደቕና ኢና ደኣ እምበር ንሕና ነቢያትን ወይ ከኣ ከምኣቶም ቅዱሳትን ኢና ወይ ከኣ ኣይኮናን፣ ግን ክንከውን ንኽእል ኢና። እታ ድበልናዮሲ ተስፋ ኣለና። ኩሉ ግዜ ብተስፋ ክንነብር ንኽእል ኢና። ብጸሎት ከኣኒ ነቲ እተዋሃበና ህያብ ከምቲ ኣቐዲምና ዝረኣናዮ ክንበጽሖ ንኽእል ኢና። ግን እዚ ትንቢት እዚ እቲ ቀደም ንምንታይ የድሊ ነይሩ ወይ ከዓ ንምንታይ ተዋሂቡ፣ ዋላ ሃዋርያነት እውን ንምንታይ ተዋሂቡ፣ ሕጂ ኸ የድሊ ድዩ ዝብል ብዙሕ ዲስካሽን ኣሎ እሞኒ፣ I think ንዓኣ ቁሩብ ተይተብርሃ ኮይኑ ይስምዓኒ። ኣቦይ ሙሉጌታ ግን ፅቡቅ ገይሮም ኣባ ቀሺ ገሊፆም እዮም። ቃለ ህይወት የስምዓልና። ኣሜን ኣሜን። ንኩላህና ቃለ ህይወት የስምዓልና። ሕራይ ህይወት ሓብትና። እወ፣ ኣነ ኩሉ ኢልኩማ ኢኹም፣ ግን ኣብ ሓንቲ ዘላትን ብቐዳማይ እንኳ ሓታ ሓሲበ ነይረ፣ ግን ዳሕራይ ኣብታ ትመፅእ ስለ ዝበልኩምኒ፣ ሕጂ ኣብታ ሻሙነይቲ ሲ ፍቕሪ ከንቶ ኣይትቋረፅን እያ። ትንቢት እንተሎ ንሱ ክስዕራ፣ ምዝራብ ቋንቋታት እንተሎ ንሱ ክውዳእ፣ ፍልጠት እንተሎ እውን ንሱ ክስዕር። ሕጂ ኣብዚ ብቐዳማይ የንብብ ነይረ፣ ኣብ ናይ ግብረ ሃዋርያት ተርኢናያ። ሕጂ እዚኣ ዝምፃኽዋ እንታይ እያ? ኣብቲ ናይ ቋንቋታት እውን እቲ ሓደ ሕጂ ንምሃሮ ዘለና፣ መድሃኔዓለም ይመስገን፣ ፍለጥዎ፣ እቲ ናይ ቃል ኣምላኽን ዘይኣምላኽን ሲ ፍለጥዎ፣ ኣስተባህሉሉ፣ መርምሩ ንምሃራ ዘለና ብጣዕሚ። ሕጂ እዛ ናይ ቋንቋ ኣቢ ቀሺ ተስፎም ቀደም ኣቢሎምና ነይሮም፣ ምሂሮምና ነይሮም፣ ኩሉ ግዜ ትምህሩና ኢኹም። ሕጂ እዚኣ ሓንቲ ምሳና ዝነበረት ኣብ ናይ ጴንጤ ከይዳሲ፣ ሕጂ ሓንቲ መሓዛኣ ኣዲኣ መንፈስ መፂዋ ፅቡቅ ገይራ ተዛሪባ፣ ገርመኪ ኢላ ኣድኒቓ ትነግረኒ። ዋ፣ ኣነ ግን እታ ናይ ኣቦና ኣብዚኣ ሕጂ ቅድሚ ሕጂ ተማሂርናያ ነበርና። እንታይ ትብል ኣብ ናይ ግብረ ሃዋርያት ኣብታ 4 እንተንቢብናያ፣ ኩሎም ድማ መንፈስ ቅዱስ መልኦም፣ መንፈስ ቅዱስ ክዛረቡ ከም ዝወሃቦም እውን ብካልእ ቋንቋታት ክዛረቡ ጀመሩ። ዳሕራይ ኣብታ 7ን 8ን ከዓ ክነጥሮ ኢለ እየ። ኩላቶም ተገረሙ፣ ተደነቁ፣ ከምዚ ከዓ በሉ፣ እንሆ እዞም ዝዛረቡ ኩሎም ገላውያናት ኣይኮኑን። ከመይ ኢልና ደኣ ኩላቶም በበቲ እተወልድናሉ ቋንቋ ክዛረቡ ንሰምዖም ኣለና? ሕጂ ቅድሚ ሕጂ እውን ክትምህሩና ከለኹም ሓደ ሰብ ቋንቋ መንፈስ መፂኡኒ ክብል ከሎ ዝትርጉመሉ ሰብ ክህልው ኣለዎ፣ ነቲ ሰብ ክርድኦ። ሕጂ እዚኣ ናይ ግብረ ሃዋርያት ግን ከብላ ከለኹ እዚኣ ነቶም ሃዋርያት ተዋህቦም፣ እቶም ካልኦት ካ ተገሪሞም ሰሚዖሞም እቲ ቋንቋ ተረዲእዎም ሲ ብናህና ከመይ ኢሎም ዝዛረቡ ኣለዉ እዚኣቶም ኢሎም ናይ ብሓቂ እቲ ጭቡጥ ከም ዝኾነ የብል ኣሎ። ሕጂ ግን ክዛረቡ ከለዉ እቲ ፍረ እውን ኣይትሰምዖን ኢኻ። ግን ከምቲ ተማሃርኩና ከዓ ሓደ ሰብ ዝትርጉም ኣምላኽ መንፈስ ክበካ ከሎስ ዝትርጉም እውን ከቐምጠልካ ኢልኩም ምሂርኩምና ነይርኩም ቅድሚ ሕጂ። እሞ ስቲል እታ ናይ ቋንቋ ከዓ ምስ ኣክስታ ክገብራ ኢለ እየ ቁርብተይ ቅድሚ ኣፅመንሽና ክንደግማ ኩሉ ግዜ ንምሃራ ኢና፣ ግን ተደገምናያ እውን እቲ ባዕልኻ ስቕ ኢልካ ኣብታ ባይብል ከምዚ ኣላ እሞ ኣነ እውን ክብል እየ ክኢልካ ነቲ ሰብ ብሬን ዋሽ ምግባር ብጣዕሚ ኣሸጋሪ እዩ ዘሎ ከምዚ ክበሃል ዝፀንሐ። ንሕና ግን ተመስገን መድሃኔዓለም ከነስተባህለሉን ክንምርምርን ከም ዘለና፣ እታ እምነትካ ኣብ እምነትካ ጠጠው ተይልካ ክትምርምር ትኽእል ኢኻ፣ ክትፈልጥ ትኽእል ኢኻ ማለት እየ። ክትምርምርን ክትክእል ኣለካ። እሞ ንሳ እየ ቁርብተይ ከዓ መልኡለይ ኣቦይ። ቃለ ህይወት፣ ቃለ ህይወት የስምዓልና፣ ህይወት ሓብትና። ብርግጽ ከምዚ ክንሰምዖ ዝጸናሕና ብዛዕባ ቋንቋታት ብዙሕ እዩ ዝበሃል፣ ብዙሕ እዩ ዝዝረብ። ሓፈሻዊ ዝተሰነደ ሰነድ ክኾነልና ግን ኣብታ ኮምፓራቲቭ ቲኦሎጂ ትብል ናይ ፖፕ ሽኖዳ መጽሓፍ፣ በረኸቶም ምስ ኩላህና ይኹን። እዚኣ ንጽጽር ትምህርቲ ሃይማኖት ተባሂላ ብትግርኛ እውን ተተርጒማ እያ። ኣባ ብጅሚ ተርጒሞም ኣለዉ። እዞም ማሕበር ፍቕሪ እግዚኣብሔር ዝብል እውን ብቪድዮ መሊኦሞ ኣለዉ። ስለዚ ፖፕ ሽኖዳ እቲ ቋንቋታት ምዝራብ ካበይ ዝመጽእ፣ እንታይ ሳዕቤነቱ፣ ብኸመይ ንለልዮ ኣጸቢቖም ብሰፊሕ ገሊጾሞ ስለ ዘለዉ፣ እቶም እንግሊዝኛ ንኽእል ብእንግሊዝኛ ጌርኩም ከተንብብዎ ትኽእሉ ኢኹም። ብትግርኛ እውን እቲ መጽሓፍ ኣሎ፣ ሶፍት ኮፒ ኣሎ። ብኣውድዮ እውን እዞም ማሕበር ፍቕሪ ቤት እግዚኣብሔር ብኣውድዮ እውን እንዳሰማዕና ክንሰርሖ፣ እንዳሰራሕና ክንሰምዖ ስለ ንኽእል፣ ነዚኣ ክሕብረኩም እፈቱ። ስለ ቃላቱ እግዚኣብሔር ዝተመስገነ ይኹን። ሕራይ ካልኦት? እግዚኣብሔር መስገን። ኩሉ ግዜ እቲ ቃል ኣምላኽ ንናይ ካልኦት ሰባት፣ ንናይ ካልኦት ትንቢት ንመዝነሉ ጥራይ ዘይኮነስ፣ ንነብስናን ንህይወትናን ንኣገልግሎትና እውን ንመዝነሉ ሓቀኛ ሚዛን እግዚኣብሔር ስለ ዝኾነ፣ እዚ ብዛዕባ ፍቕሪ ዝበሃል ዘሎ 16 ግዜ ተጠቒሱ ኣሎ ማለት እዩ። ስለዚ እዚ ፍቕሪ እዚ ምሳይ ኣሎ ድዩ? ብትኽክል እዚ ፍቕሪ እዚ እንተዘየልዩኸ ንኽህልወኒ እንታይ እየ ክገብር ዘለኒ? ከምታ መምህር ዝበሉና፣ ሓደ እኳ ጥበብ ተጎደለቶ፣ ነቲ እስኻ ከምዚ እንዲኻ ከይበለ ከየስተሓፈረ ዝህብ ኣምላኽ ይለምኖ እሞ ክወሃቦ እዩ ኢሉ ኣሎ ሃዋርያ ያዕቆብ ኣብ ምዕራፍ 1 ኣብ ቁጽሪ 5። ካባኻትኩም ገለ ጥበብ ዝጎደሎ እንተሎ፣ ስነ ምግባር ዝጎደሎ እንተሎ፣ ነቲ ከየስተሓፈረ ብልግሲ ዝህብ ኣምላኽ ይለምኖ እሞ ክወሃቦ ኢሉ እዩ እሞ፣ ስለዚ እንድሕር ቀንዲ ነገር ብዘይ እዚ ፍቕሪ እዚ ዋላ ሓንቲ ክግበር ዘይከኣል ኮይኑ፣ እዚ ፍቕሪ እዚ ሲ ምሳና ኣሎ ዶ ሕጂ? ኣብ ህይወተይ ኣሎ ዶ ሕጂ? ካብዘን ተገሊጸን ዘለዋ ብዛዕባ ፍቕሪ ኣብ ህይወተይ ክንደይ ዝኾና እየን ዘለዋ? 16 ግዜ ኣሎ ማለት። እተን ሸሞንተ ኣይትገብርን እያ ዝብል ዘይትገብሮ ነገር፣ ፍቕሪ ኣምላኽ ዘይዘሎ ነገር፣ ዘይዘሎ ደረት ክኸውን ከሎ፣ እተን ሸሞንተ ኸዓ ፍቕሪ ኣምላኽ ዝውንኖ ነገር፣ ባህሪ ፍቕሪ ኣምላኽ፣ መንነት ፍቕሪ እዩ ገሊጹ ዘሎ ማለት እዩ። ዓቃል፣ ለዋህ ዝብል ቃል ምስ ገለ ኩሉ ትጸውር፣ ኩሉ ትኣምን፣ ኩሉ ትዕገስ፣ ኩሉ ተስፋ ትገብር። እዚ ካብቲ መንነት ናይ ፍቕሪ እሞ፣ ንህይወትና ብቓል እግዚኣብሔር ንኽንሪኣ፣ ነቲ ዘለና ክንዕቅቦ፣ ነቲ ዝጎደለና ኸዓ ንኸነጥርዮ እሞ፣ ንህይወትና ብቓል እግዚኣብሔር፣ ነገልግሎትና ብቓል እግዚኣብሔር፣ ንትንቢትና፣ ንመደባትና ብቓል እግዚኣብሔር ክንመዝኖ እግዚኣብሔር ዘስተውዕሎ ኣእምሮ ይሃበና። ሕራይ መኣዛ ቅዱሳን። ሕራይ ኣቦና፣ ቃል ህይወት የስምዓልና መምህር ተኽሉ ኣቦና ኩልኹም። እዛ ፍቕርስ በቃ እታ ዝለዓለት እንድያ፣ ፍቕሪ እያ እታ ዝለዓለት። በቃ ፍቕሩ ሂቡ ኸዓ መጺና ጎይታና መድሓኒናን ኢየሱስ ክርስቶስ። ሕጂ መቸም ቃል ኣምላኽ በብንእሽተይ እንዳተረዳእካ ክኸይድ ከሎ ፍቕሪ ትርጉሙ እውን ምስኡ እንዳተረዳእካ ኸይድ ማለት እዩ። ሕጂ ፍቕርሲ ኩሉ ግዜ ፍቕርስ ኣብ ውሽጥና ምድብቲ ክትከውን ከም ዘለዋ ንኩሉ ነገር ማለት እዩ። ነቲ ኣዝዩ ዝጸልኣካ ይኹን ወይ ኣዝዩ በደለኛ ዝኾነ ወይ እውን ኣዝዩ ዝኾነ ሕማቕ ነገር ማለት እዩ ኣብ ዓለም ዘለና ህይወት ኩሉ፣ ግን እታ ፍቕሪ ውሽጥና ዘላ ግን ክንልግሰሉ ከም ዘለና። ምኽንያቱ ሓደ ሰብ ፈትዩ ኣይኮነን ሓደ ነገር ዝገብር ወይ ሓደ ነገር ዝኸውን እንዳበልና፣ ዋላ ንዓና ፐርሶናሊቲ ከማን እንተ ደኣ በዲልናሲ ስቲል እቲ ፍቕሪ፣ ምኽንያቱ ኣምላኽ ዋላ ሓደ ሰብ ክጠፍኦ ስለ ዘይደለየ እዩ መጺኡ ኣድሒንና ማለት እዩ። ንኩላህና ከዓ ሞይትልና፣ ነብሲ ወከፍና። ስለዚ እታ ትንፋስ እቲኣ ከዓ እግዚኣብሔር ይደልያ ምዃኑ፣ እንታይ ደኣ ምስኡ ዘሎ መንፈስ ንኸነለሊ። ምኽንያቱ ፈትዩ ኣይኮነን ወይ ፈትያ ኣይኮነትን፣ ፈትዮም ኣይኮኑን ከምዚ ዝገብሩ ዘለዉ እንዳበልና ስቲል ዋላ እኳ ኣብቲ ፓርቲ ዋላ ኣብቲ ዓላማ ዘይንሰማማዓሉ ተኾንና፣ ግን ስለቲ ህዝቢ፣ ስለቲ ሰብ፣ ስለቲ መራሒ ናይ ሓደ ነገር ዘጥፍእ ዘሎ ክንልምነሉ ከም ዘለና፣ ክንሰምዕ ከለና ከዓ እታ ፍቕሪ ከተጉህየና ከም ዘለዋ። ፍቕርሲ ትጉህን ትሕጎስን ኩሉ ግዜ ግን ኣብ ውሽጢ ኮይና ግን ጽቡቕ ጥራይ ደላይት ምዃና ክትከውን ከም ዘለዋ። ከመይ ገይረ እሞ ክገልጾ? በቃ ኣዝዩ ዝኾነ ነገርሲ ዋ እዚስ ክኸውን የብሉን ምሽ ትብል ወይ እዚ ንምንታይ? ግን በቲ ፍቕሩ ሰብ እሱ እቲ ሰብ ተሓሊፉ ወይ እታ ሰብ ተሓሊፋ ክርስቶስ ትንፋስ ኣምላኽ ዝሃባ ኣብ ገሃነብ እሳት ክትከይድ ኣይደልያን እዩ። ሕጂ እታ ፍቕሪ ኩሉ ግዜ ኣብ ውሽጥናስ ምልእቲ ክትከውን፣ ይበድለና ኣይበድለና፣ ብምንታይ ፓርቲታት ንፈላለ፣ ኣፈላላያና በብዓይነቱ ይኹን፣ ብቤተ ክርስቲያን ድዩ፣ ብሃይማኖት ድዩ፣ ብፓርቲ ኦፍ ፖለቲካ ድዩ፣ ፓርቲ እምነት ድዩ፣ እንታይ ደኣ እታ ናይ ክርስቶስ ዘላ ትንፋሲ ናብ ካልእ ከይትኸይድ፣ ኣማዕዲና ከይንሪኣ፣ ኣማዕድዩ ከይርእየና፣ ክልተ ጋብ ከም ዘሎ ኩሉ ግዜ እንዳስተውዓልና፣ ከምቲ ኣቦና ዝምህረና ኣቦና ኣብርሃም፣ እቲ ክልተ ጋብሲ ኩሉ ግዜ ይሕዝኖ ከም ዝነበረ፣ ኣብቲ ክሳቐዩ ከለውስ እሱ ይሓዝን ከም ዝነበረ፣ እዚኣ ኣብ ውሽጥና ክትከውን ብዘየገድስ ብዝተፈላለየ መልክዕ ንፈላለ። ኦፍኮርስ ኣብ ዓለም ስለ ዘለና ኩሉ ዘፈላለ ፓርቲ ኣለና። ሃይማኖት፣ ዘይምፍቃር፣ መናፍስቲ፣ ፖለቲካ በዓለገ ዝኾነ፣ ኣብ ሲኦል ዘእቱ፣ እዚ ኩሉ በቃ ክንሓዝነሉ ከም ዘለና ትርድአኒ። ፍቅሪሲ ኣዝያ ጥዕምቲ ለጋስ ምዃና ከዓ ብዝተገበረ ከዓ ትጉሂ፣ ክንጉሂ ጥራይ። እታ ፍቅሪስ ኣብ ውሽጥና ኮይናስ ከተጉህየና ተተመሊሱ ከዓ ክንሕጎስ፣ ትጠፍእ ነብሲ ክትህልወና ከም ዘይብላ ፍቅሪ ክርስቶስ ኣብ ውሽጥና ክትህሉ ንኩላህና ይርድኣና ብል ፍቅሪ ጥዕምቲ ስለ ዝኾነት እየ እሞ ቃለ ህይወት የስምዓልና። ኣሜን ኣሜን። ቃለ ህይወት የስምዓልና። መኣዛ ቅዱሳን ሓብትና ንኩሉ ብፍቅሪ ክርስቶስ ብዓይኒ ክርስቶስ እንድሕር ጠሚትናያ ንነብስና፣ እሱ ከዓ ጸላእቲ ከለና እዩ ኣብ ክንዳና ኣብ መስቀል ዓውዒሉ። ሕራይ መምህር ተኽለማርያም። ናባኹም ኣቢ ሚጌታ። ናባኹም ኣንብብዋ ግለጽዋ ከዓ። ኣነ ወላ ሓንቲ እንታይ፣ ዮሃንስ ኣፈወርቂ ሲ ወይ ሰንት ጃን ክሪዞስቶም እንታይ እዩ ድብል? ፍቅሪ ጥራሕ እያ ንደቂ ኣምላኽ ካብ ደቂ ዲያብሎስ እትፈልዮም። ቃለ ህይወት የስምዓልና። ኣሜን። ቃለ ህይወት የስምዓልና። መግለጺ ደድልያ ኣይመስለንን። እታ ጥቕሲ ግን ንደልያ ኢና ኣበይ መምህር። ሕራይ ናይ ጥቕስስ ሕራይ ክሪኣ እየ። ሕራይ፣ ምስቲ ዘለና ግዜ ክሳብ ትረኽቦ ኣብ ቀዳማይ ዮሃንስ ምዕራፍ 3 ቁፅሪ 10 ጽድቂ ዘይገብርን ንሓዊ ዘየፍቅርን ካብ ኣምላኽ ኣይኮነን፣ ውሉድ ኣምላኽን ውሉድ ዲያብሎስን በዚኦም ዝግለጹ እዩ። ደረጅኡ፣ ፍልጠቱ፣ መዓርጉ፣ ጸጉኡ ብዘየገድስ ዲያቆን ይኹን ካህን፣ መምህር ይኹን ጳጳስ፣ መናን ይኹን ባሕታዊ፣ እዘን መለክዒታት እዚአን ከምታ ዮሃንስ ኣፈወርቂ ዝበላ መምህር ተኽለማርያም ዘዘክሩና ንሓዉ ዘየፍቅርን ጽድቂ ዘይገብርን ካብ ኣምላኽ ኣይኮነን እዩ። ወክፀውም ይኽእል እዩ፣ ክጽሊ ይኽእል እዩ፣ ክምህር ይኽእል እዩ፣ ብዙሕ ነገር ተኣምራት ክገብር ይኽእል እዩ ማለት እዩ። ጽድቂ ዘይገብርን ንሓዉ ዘየፍቅርን ካብ ኣምላኽ ኣይኮነን፣ ደቂ ኣምላኽን ደቂ ዲያብሎስን ከዓ በዚኦም ዝልለዩ። እግዚኣብሔር ዘስተውዕለ ኣእምሮ ይሃበና። ዘመን ኣገልግለትኩም ይባርኽ። ሓውና መምህር ተኽለማርያም። ኣሜን። ኣቢ ሚጌታ። ቀዳማይ ዮሃንስ 3:10 ዲኹም ኢልኩም? እወ፣ 3:10 እወ። እሰይ ኣወደላ እውን ኣብዚኣ ተገሊጻ። ጽቡቕ፣ እግዚኣብሔር ይመስገን። ኣሜን። ሕራይ ስለ ቃላቱ ስለ ዝነበረና ግዜ እግዚኣብሔር ዝተመስገነ ይኹን። ናይ ኣገልግሎት ግዜና ይቐርብ ስለ ዘሎ ኣቦና ኣበይ መልኣከ ሰላም ቃለ ምዕዳን ሂቦም ብጸሎት ክዓጹልና ነቦና ናብ ኣውደ ምህረት ብኽብሪ ይዕድም። ሕራይ ኣባና እያ ቀኒየለይ። ዘመን ኣገልግሎትኩም ይባርኽ። ከም ወይን ሓውና መምህር፣ ሰፊሑ ኣዕሚቑካ ኣብ ኣቦታት ዝበልዎ እና ኣሰማማዕኻ ኣስፊሕኻ ምሂርካና ኢኻ እሞ እግዚኣብሔር መመሊሱ ምግላጹ የብዝሓልካ። ኣብ ኩሉ ጉዕዞኻ ድማ ኣምላኽ ምሳኻ ይኹን። ኣሜን። ነታ ኣብ ጸሎትኩም ዘክሩኒ። ምዕራፍ ዘንበብኪ፣ ከምኡ እውን ንሓፍትና ትንቢት መዝሙር ዝዘመርኪ፣ ነታ መዝሙር እውን ካብ ጥቕሲ እናገበርኩም ሓሳብኩም ዝገለጽኩም፣ ኣብዛ ክነምሃራ ዘምሰና ምዕራፍ 13 ቀዳማይ ቆሮንጦስ እውን ተረዳእኩም፣ ደስተንተንኩሞ፣ ከምኡውን ከም ሕቶ ኩልኹም ኣብዚ ኣገልግሎት ተሳቲፍኩም ተሳቲፍክን ዘምሰኹም እግዚኣብሔር ዘመን ኣገልግሎትኩም ይባርኽ። ፍቕሪ ክሳዕ ክንደይ ከም ምዃና እያ ንምሃር ኣምሲና። ፍቕሪ ድማ መን እዩ ተዳኢልና? ፍቕሪ ኣምላኽ እዩ። ኣብ ቀዳማይ ዮሃንስ ምዕራፍ 4 ቁፅሪ 8 እንታይ እዩ ዝብለና? ኣምላኽ ፍቕሪ እዩ፣ እቲ ዘየፍቅር ድማ ንኣምላኽ ኣይፈልጦን እዩ። ኣምላኽ ንባዕሉ እንታይ እዩ እምበኣር? ፍቕሪ እዩ። ኩሉ ነገር ድማ ተጾምና፣ ተጸለና፣ ዝኸፈልና ተኸፈልና፣ ዝገበርና ተገበርና፣ ዝደኸምና ተደኸምና፣ ዝሃብና እንተሃብና፣ ፍቕሪ ዘይብልና እንተኾይኑ ድማ ኩሉ ከንቱ ከንቱ እንዳበለ እዩ ኣብታ ምዕራፍ ክምህረና ኣምስዩ። እታ ቁፅሪ 5 እየ ክሓስባ ፀኒሐ። ኣይተስተሓፍርን፣ ናታ ኣይትደልን፣ ኣይትምረርን፣ ኣይትቕየምን እያ። ክሳብ ክንደይ ፍቕሪ ሓያል ምዃና ናታ ኣይትደልን። ዘይናትካ ኣይትድለ። ዓለም እውን ትምህረና እያ። ገንዘብ ብጻይካ ኣይትመነ፣ ንብረት ብጻይካ ኣይትመነ ዝብል እውን ካብቲ 10 ትእዛዛት ሓደ እዩ። እዚኣ ግን ናታ ኣይትደልን እያ ትብለን ዘላ። ንስለ ፍቕሪ ክትብልሲ ናተይ ትብሎ ትውንኖ ዋላ ሓንቲ ከም ዘይብልካ፣ ስለ ፍቕሪ ኢልካ ናትካ ክትገድፍ፣ ናትካ ክትህብ፣ ይትረፈኒ ክትብል ከም ዘለካ ኢና ከስተንትን ጸኒሐ እሞ፣ መቸም እግዚኣብሔር ይምሓረና እምበር፣ ናትካ ትገድፈሉ፣ ናትካ ዘይትደልየሉ ዘመን ደይኮነሲ፣ ገንዘቡ ጥራሕ ደይኮነ፣ ህይወቱ የሕሊፍካ ክፍለ ኣካላቱ ኣብ ዕዳጋ ኣውሪድካ ገንዘብ ዝድለየሉ ዘመን ኢና ዘሎና እሞ፣ ናታ ኣይትደልን እያ። ነዛ ቃል እዚኣ ክንትግብራ እንተ ደኣ ኮይንና፣ ጸሎት የድልየና። ኣምላኽ ድማ ኣፍቂሩና ጥራሕ ደይኮነ፣ ፍቕሪ ምዃኑ ንሱ ባዕሉ ድማ ክርድኣና፣ እግዚኣብሔር ንኹልና ይሓግዘና። እንተ ደኣ እታ ናይ ብሓቂ ናትና እውን ዘይንደልየላ፣ ኩሉ ዋንነት ናይ ኣምላኽ እዩ እንብለላ ፍቕሪ ምሳና እንድሕር ሃልያ፣ ሃዋርያ ጳውሎስ ናብ ፊልጲ መልእኽቱ ምዕራፍ 2 ቁፅሪ 4 እንታይ ኢሉ? ነፍሲ ወከፍ ንብጻዩ ድማ እምበር ነፍሲ ወከፍ ንርእሱ ዝሕሾ ኣይጠምት። ነፍሲ ወከፍ ንብጻዩ እምበር ነፍሲ ወከፍ ንርእሱ ዝሕሾ ኣይጠምት። ንብጻየይ፣ ንሓወይ፣ ንኻልእ ንዕኡ ይጥዓሞ፣ ንዕኡ ይሕሾ ክንብል እንተ ደኣ ኮይንና፣ እታ ናታ ዘይትደሊ ፍቕሪ ኣብ ውሽጥና እንተሃልያ ጥራሕ ኢና እዚ ክንገብር ንኽእል እሞ፣ ኣምላኽና ንኹልና ይሓግዘና። መግለጺ ክርስትና ፍቕሪ እዩ። መሰረትን ጉልላትን ክርስትና ፍቕሪ እዩ። ብዘይ ፍቕሪ ንጅምሮ ዓወት የብሉን። ብዘይ ፍቕሪ ንድምድሞ ነገር እውን ዓወት የብሉን። ብፍቕሪ ጀሚርና ብፍቕሪ ክንውድእ ከለና ግና ሰማያዊ ኣኽሊል መንፈሳዊ ዓወት ኣሎ እሞ፣ ኣብዚ ክንነብር መቸም ንኹልና እግዚኣብሔር ይሓግዘና። እቲ ዘመን ከቢድ እዩ። ሎሚ ንፍቕሪ ደቂ ሰባት ቀቢርናያ ኢና ዘለና። ፍቕሪ ኣምላኽ ተሳኢንና፣ ፍቕሪ ንሓድሕድና ጠፊእና ኢና ንነብር ዘለና። እዚ ኩሉ ኣብ ዓለምና እንሪኦ ዘለና፣ ካብ ስድራ ቤት ጀሚሩ ናብ ሃገር፣ ናብ ኣህጉር፣ እዚ ኩሉ ኣብ ዓለምና ጫውጫው ዘሎ፣ እታ ፍቕሪ ትበሃል ዘላ ኣብ ነፍሲ ወከፍ ሰብ እንተትህሉ፣ ኣምላኽና ዓለም ንኹልና ትኣክል ገይሩ እዩ ፈጢርዋ። እቲ ብዓለም ዘሎ እውን ንኹልና ኣይንውድኦን እውን፣ ግን ፍቕሪ ጠፊኣ ጽልኢ ስለ ዝነገሰት፣ እታ ናታ እኳ ዘይትደሊ ምስ ጠፍአት፣ ዘይናትና ንደሊ፣ ዓለምና ድማ ዓማጺት ኮይና ንሪኣ ዘሎና እሞ፣ ናብ ፍቕሪ ኣምላኽ ክንምለስ ኣምላኽ ንኹልና ኣእምሮና የስፍሕ። ኩልኹም ድማ እግዚኣብሔር ዘመን ኣገልግሎትኩም ይባርኽ። እሞ መደብና ብጸሎት ክንዓጹ። እግዚኣብሔር ስለ ኩሉ ምስጋና ይብጽሓዮ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከም ብሓድሽ ኩሉን ዝሕዝ እግዚኣብሔር ኣቦ ጎይታናን መድሓኒናን ኢየሱስ ክርስቶስ፣ ምእንቲ ሰላም ዝሓንትን ልዕሊ ኩሉ ዝኾነት ቅድስት ቤተ ክርስቲያን ንልምን ኣለና። ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ፣ ኩሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ። ምእንቲ ሰላም ጸልዩ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ኣስተስርይልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ንኹሉ እትሕዝ እግዚኣብሔር፣ ንልምነካን ንማልደካን ኣለና። ኦ ንጉስ ሰላም ሰላም ሃበና። ኩሉ ሂብካና ኢኻ እሞ ኦ እግዚኣብሔር ኣጥርየና። ጸጋኻ እውን ኣፍስሰልና። ብጀካኻ እንፈልጦ ባዕሉ ኣምላኽ የብልናን። ቅዱስ ስምካ ንሰምን ንጽውዖን ኣሎና። ብሰማያት ዘለኻ ንስኻ ሰላምካ ኣብ ነፍሲ ኩልና ሓድር። ኣብዚ ዓለም እዚ ምንባርና ብሰላም ሓሉ። ንኹሎም መራሕትን ሰበ ስልጣን ብቅዱስ ስምካ ሰላም ሃቦም። ኣብ ዙርያናን ዘሎ መኳንንቲ ኣህዛብ ከኣ ምኽሪ ሃብ። ኣብ ምእታውናን ምውጻእናን ዘለዉ ጎረባብትናን ብኹሉ ሰላም ሓልዎም። ብህዱእን ብቕኑዕን ህይወት ክንነብርን ብኹሉ ሰናይ ኣምልኾ ድማ ንዓኻ ንእግዚኣብሔር ብምፍራሕ ብሕያውነት ክንርከብን ክርስቶስ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለመ ዓለም ኣሜን። ቅዱስ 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 እግዚኣብሔር ኣምላኽና፣ ዝነበርካ ዘለኻ፣ ኩሉ ኣሕሊፍካ ድማ ንዘለኣለመ ዓለም እትነብር፣ ካብ ምስራቅ ክሳብ ምዕራብ፣ ካብ ሰሜን ክሳብ ደቡብ ስምካ ንዘለኣለም ኣለም ተመስገነ ይኹን። ንኽንጅምር ዘነቓቓሕኻና፣ ንኽንፍጽም ድማ ሓይሊ ዝሃብካና ንስኻ ኢኻ እሞ ክብርን ምስጋናን ንዓኻ ይኹን። ጸሎናዮ ጸሎት ንስኻ ትሪኦ፣ ንስኻ ትቕበሎ፣ ኣብ እዝንኻ ዝበጽሕ ግበረልና። ክንመሃሮ ዘምሰና ቃልካ ድማ ናይ ክርስትና መነጸር ንዓኻ እንሪኦሉ ፍቕሪ እሞ ከምቲ ክንመሃሮ ዘምሰና ድማ ፈቃራት ክንከውን፣ ኣብ ፍቕሪ ክንነብር፣ ብፍቕሪ ክንመልእ ንስኻ ሓግዘና። ፍቕሪ ውልቅናን ፍቕሪ ስድራ ቤትን እንተልዩ፣ ፍቕሪ ሃገር፣ ፍቕሪ ዓዲ እውን ክህሉ እዩ እሞ ኣምላኽና፣ ነናይ ውልቅና ፍቕሪ ስለ ዝጠፍአ እዩ እዚ ኩሉ ኣብ ዓለምና እንሪኦ ዘለና እሞ፣ ፍቕርኻ ንኽንለብስ፣ ፍቕርኻ ንኽንመልእ ሕጂ እውን ጸጋኻ ኣብዝሓልና። ካብ ጽልኢ ሞት እዩ፣ ካብ ፍቕሪ ግና ህይወት እዩ። ካብ ጽልኢ ጉድኣት እዩ፣ ካብ ፍቕሪ ግና መኽሰብ እዩ እሞ፣ ብኸምኡ ክንነብር ኣምላኽና ንስኻ ሓግዘና። ነዞም ኣብዚ ቅንያት እዚ ልዕሊ 360 ኣብ ላምፓዱዛ ብባሕሪ፣ ኣብ ባሕሪ ጥሒሎም ዝመቱ፣ ክሳዕ ሕጂ እውን ንቡር ሓመድ ኣዳም ዘይለበሱ ዘለዉ ኣምላኽና ንነብሶም ተቐበል። ነቶም ቅባጽየት ስኢኖም ዘለዉ ስድራ ድማ ናይ ጽንዓት መንፈስ ዓድሎም። ሕጂ እውን እግዚኣብሔር ኣምላኽና መዓት ኣቑረልና፣ ምሕረት ኣውርደልና። እቲ ሞት እውን ደድሕሬና ስዕብ ኣሎ እሞ ኣየቋረጸን እሞ ይኣክል በለና። ንመናእሰያትና ድማ ልብን ምስትውዓልን ዓድለልና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእክት ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ እንተ ኣብ ሰማይ ከምኡ ድማ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህነ ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን እንቱም አበየ ካህናት ወአበየ ዲያቆናት ቁርባን ሳይርጎ ሕፃናት በበስምክሙ ኩኑ ፍትሐነ ወንጽሐነ ይረሴን እስክሏን ሰማያት እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሐረና፣ ብዝመጽእ ሓልወና፣ ብኣፉን መንፈስ ቅዱስ። በእንተ እግዝእትነ ማርያም መሐረነ ክርስቶስ ንበል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ ኣብ ዘዘለናዮ ቦታን ዕጽፍን ድርብን ኮይኑ ይውረድ። ስለ ኩሉ እግዚኣብሔር ምስጋና ይብጽሓዮ። ኩልኹም ድማ እግዚኣብሔር ዘመን ኣገልግሎትኩም ይባርኽ። ናይ ጽባሕ ሰባት ግበረና። ኣሜን። ህይወት የስምዓልና። ብሩኽ ለይቲ። ኣሜን ኣሜን። ንኩላህና ቃለ ህይወት የስምዓልና። ኩልኹም ህዝበ እግዚኣብሔር ነቲ ቅድስት ቤተ ክርስቲያን ትህቦ ኣገልግሎት ብኣንቃድዎን ብትብዓትን ኣብ ዘዘለኹም ኮንኩም ግዜኹምን ስራሕኹምን ኣወሃሂድኩም ክትከታተልዎ ዘምሰኹም እቲ ብሕቡእ ዝርኢ እግዚኣብሔር እሴተ ጻድቃን ዓስበ ትሑታን ይኽፈልኩም ትብል ቅድስት ቤተ ክርስቲያን። ከምኡ እውን እቲ ክሳብ ዝሰዓት እዚ ብደሓነ ሰላም ዓቂቡ ኣበሳናን በደልናን ብዓይኒ ምሕረቱ ጠሚቱ ኣብዚ ቅዱስ ጉባኤ ክንሳተፍ ቅዱስ ፍቓዱ ዝኾነልና ነዚ መጽእ ከዓ ብደሓነ ሰላም ዓቂቡ ብኸምዚ ቅዱስ ጉባኤ ክንሳተፍ ናይ እግዚኣብሔር ቅዱስ ፍቓድ ይኹነልና። ሰላም እተው፣ ብሰላም ከዓ የራኽበና። ኣሜን። ብሩኽ ለይቲ። ኣሜን። ኣሜን። ቃለ ህይወት የስምዓልና ኣቦና። ኩልኹም ደሓን ሕደሩ፣ ደሓን ሕደሩ። እግዚኣብሔር ምሳኹም ይኹን። ኣሜን። ንኹላህና ቃለ ህይወት የስምዓልና። ሰላም ለይቲ። ኣሜን። እግዚኣብሔር ስለዝሃበና ናይ ትምህርቲ ግዜ ብጣዕሚ ነመስግን። ቃለ ህይወት የስምዓልና። ብሩኽ ለይቲ ኣቦታትና። ኣሜን ኣሜን። ንዘለኣለም ስሙ ዝተመስገነን ዝተባረኸን ይኹን። ንኹላህና ሰላም ለይቲ ብሰላም ይራኸበና። ኣሜን።